Really looking for a dialogue. What if a letter could mean both peace and war? What if diplomacy sounded like a warning but offered a door to dialogue? Because right now Ethiopia has sent exactly that message to Eritrea, and what happens next could shape the future of Horn of Africa. Hello and welcome. I'm Mira Damta and this is Analytica Today. Rising again. Border frictions, proxy accusations, military posturing. But on February 7, 2026, Ethiopia made a move. A formal letter from Foreign Minister Gideon Timotheos to Eritrea's Foreign Minister Osman Saleh. On the surface, it calls for dialogue. But on the inside, it... Come to was a locum. Zom Sabat, Zom Gorabetna, Kulgizie, Nagar Mitzahtarum Hanum, Tsubogerna and Anfalit. أبزي تي استبحال زينا أبي أرستي خوين زلوا let's look into علم تايت بلا الله بزين جمر. لأن الخلاف دوما بين إريتريا وإثيوبيا هو الخلاف أيضا عن الموانئ البحرية، وذلك بعد استقلال إريتريا عن إثيوبيا سنشاهد الشكل التالي بالنسبة لهذه الخريطة. هذه هي إريتريا، هنا تقع إثيوبيا، وسنلاحظ أن كل الخط الساحلي هو في حوزة كم تري ود اللهم زي بلتقنا سدد الدابة منجنا كل عين زينا يقينو درجة نتنيو سايكل بستفل عليه من قدي أبلغ يا بيلو زخان تايزريكا هذا كابتي زلنا يوم مدرخ حقا حسوتن بزي قدس اتقالتي في زوات حبريتا نتي نيو سايكل ويون نتنا زينا علم ناي مبكال ويون ناي مثلاو عقمل لو إيرترا إسرار 4 ساعات دحيرة نتي إذا كسزي حسوتن لخبطنا يكريكم بمبالها توم زي صحافة كتريهم كلها أزيوم درتاتيوم سلازي هذا جزء immediately تنيوس كوز خلوا قلت إفكار رياكت مقبار عبس الوايز اللو مغنياتو إثيوبيا زخصصته ستقامت اللوك عنقوا أنت هاي فتيوريز بهالزلو بتخكل ورار كتوج كوينات كتوج كم زلخا تتقام الليو أتي كسدما إيرترا عابق سجيرة خمزلان نزل ربازي بحتر زبالة من أكيدو تزاريب اللي مسيلكم جوار نزل دايزي بستفل عليه من قدن ديو ملستواهي بوزلو جوار نزل دايزي بخمي ملي سوى مسيلكم let me find that one هذا كابتوم بزو حسابات نيوم دمولو سلو زلوغن بزو حف نتي نتا ارتيكل تيا just one second كباكمي Okay, back to the letter. جوار انتهي لنيرو بزحات كمان نزل سبزي تناي نوبل بيس برايس نبرو نوبل وور برايس بمبال تكي أملو نعوت مت عندما سانيرا أبزاد أبدأ بزيار انتهي تتكي أملو أبي أحمد نزبل نجوار صحف تنري I have reviewed with the letter from Ethiopia's Minister of Foreign Affairs. زي صحيفوزلو أبدأ بريه اللي هو يبلالو نتي نبي إيرترا نمنيسر جاتو ساينا إيرترا سددو. And I understand it as a serious warning. زد بدأ بزي حدا أقدر أسوي من برتع زخانة مت أنقطع. كمدما نكينات تكتوج قد ما كنت نكينات أواجون. نيرترا دما بمتاي خسارلو أبزن كربا معلتات سراويت نيرترا أوش إثيوبيا كم زلون مقصاصات يقبر كم زلون. بنتصور كحبر دما نورث إيسترن بوردر. ስለዚህ ሰሜናዊ ምብራቅ ዶብ شحال كيلومتر يزلنا الجزيرة انتاير نيرس عليكم ريخمدو أبزي انتاير تاع الجزيرة ريخمو أبي بوت هاي دزارب زلو اتدوبنا إيرتران جبيان هذا 6 كيلومتر زخون رحقات زلو ويتدوب سلازي exactly أبي زلو تكسز بحال زلو في فيك ويكا زي نصور كسي يمسرد كم زلو بزو حتى زاري بوميم كالي أبزي تماليش انتايبل أبينا exactly northwest كمدما كمون وتهدراو مقصاصات ويكا وتهدراو مقصاصات مس سميناو معراب دوب ناي إثيوبيا مس كالوت عطوقات حيلتات ركب يقبر كم زلو قليص مالهم إذا زينازي if substantiated إذا مالت شبتو زلوو زترقاقص اندحر خوينو ناي بحكي مجمريا كونانه كسب زغل كابوكاتس الكادما جبر مالسي كوينات نخجمر زاكل حبري زاكل قدنا كوناتي زي انت خونه قد مزخونه يغون سقمتي ويون كونانه وي كاله مغباروتي نا إثيوبيا منغستي ناي بحكي حلافنه تسمعيو exactly ابي زكاي زلو ስለዚህ አቤናይ ክፋል precisely بنصور አቤናይ ክፋል ናይ ትዶብ አቤናይ ወረዳ አቤናይ ዓዲ አቤናይ ቦታ
እንታይ ጭብጥ ከለካ ዓዲ ክፅውዕ ትኽእል ኢኻ ኣብኡ ሰራዊት ናይ ኤርትራ ይንቀሳቐስ ከም ዘሎ እንታይ ከምኡ ድማ ጂኦግራፊክ ከምኡ ድማ ኢምፕሪሳይዝ ንሱ ዝጥቀመሉ ዘሎ ሓፋሽ እክብ ዝበለ ነገር ወሲድካ ዘድሊ ነገር ፕሮፓጋንዳ ንምንፋሕ ዝጥቀመሉ ከም ዘለዎ እምበር ኤግዛክትሊ ኣበናይ ክፋል እዩ ከምኡ ዓይነት ኩነታት ዝካየድ ዘሎ ነዚ ከነፅር ክኽእል ኣለዎ እቲ ኩናት ክካየድ ናይ ብሓቂ እቲ ዝበሃል ዘሎ ነገር ኣጋጢሙ እንተኮይኑ ብኡ መጠን ኢኻ ክትልክዖ ትኽእል ነቲ ዝብልዎ ዘለው ናይ ብሓቂ ኤርትራ ከምዘይ ባዕሉ ተፍሉጥ እንድዩ ዳርጋ ዝበፅሐ ኤርትራዊ ዝፈልጦ እዩ ንክልተ ዓመት ልዕልዩ ዝኸውን ኩናትን ወረብ ኩናትን ዝእውጁ ዝፀንሑ ንሶም እዮም ኤርትራ ክሳብ ሕጂ ብዛዕባ ኩናት ይኹን ብዛዕባ ዝኾነ ይኹን ተዛረበተ ይብላን ብርግፅ እቲ ብልፅግና ዝጥቀመሉ ዘሎ ቋንቋን ኣካይዳን ብዙሕ ፀላውን ብዙሕ ዘፍርህ ነገር ብዙሕ ኣሰካፊ ኩነታት ንማሕበረሰብ ዓለም እየ ዝብለኩም ንኤርትራ ይኮነ ንኤርትራ ለሚናዮ ዘለና እዩ there's nothing new here ካብ ብልፅግና ኣብዚ ዋን እዚ ብፍላይ ነዛ ሓበሬታ እዚኣ ነዚ መንስማዕ ነዚ ምሰማዕና ንብሎ ዝነበርና እንታይ ነይሩ ባልተለመደ መንገድ የኤርትራና የኢትዮጵያን ግንኙነት ለመፍታት መንግስታችን ረጅም ርቀት ሄደዋል ግን አልተሳካም አብረን እንጠቀም ነው እንጂ የባህር በር ይዤ እናንተን እንደፈለኩ ላርጋችሁ የሚል አስተሳሰብ ስላለ እንደዛ ሳይሆን በጋራ እኩልነት ነው አሚን እቲ ድፍረት ብኸመይ ክገልጸልኩም ይኽእል ነቲ ባሕርና ኮዩ ሓቢርና ንጥቀመሉ እምበር ወይ እውን ብኸመይ ንጥቀመሉ ነቲ ባሕርናትና ልውላው ባሕርናትና ከም ድሌትና ክንጥቀመሉ ዘይተፍቅዱልና እንድሕር ኮይንኩም ብሓደ ዘናብር ኣካይዳ ኣይኮነን ኢሉ ዘፈራርሃና ዘሎ ወይ ዘፈራርሃና ዘይኮነስ ከፈራርህ ዝሓስብ ዘሎ ሕጂ እዚኣቶም ንግሆም ምሸትን ወፂኦም ብዛዕባ ባሕርና ብዛዕባ ዓሰብ ሽማረ ቆይሖም ብዛዕባ ህዝቢ ይቕመጥ ዲ ኣይቅመጥን ብዛዕባ ወደባ ከመይ ኩነታት ኣሎ ሰራዊት ናይ ኤርትራ ከመይ ኩነታት ኣሎ ቴክኖሎጂ የብሎምን እናበሉ ዳርጋ ብሓይሊ ክጥቀሙ ሕሉፍ ሓሊፍዎም ህዝቢ ኢትዮጵያ ኣብ ዓመት 3 ሚልዮን ይድውስኽ ሓንቲ ኤርትራ ኣብ ዓመት ኢና ንውስኽ ዘለና ከምኡ የለን ዘረባ ንሕና እንተ ተፈንጂርና ቡጌርና ክነጥፋኣኩም ኢና ዘይተባህለ የለን ስለዚ ብሕቡእ ዝበልዎ ካልእ ካብኡ ዝገደደ ብጋህዲ ዝበልዎ ግን ካሊእ ነይሩ ክንዲዚ እናተዘርበ ከሎ ተርዲኹም ኣለኹም ክንዲዚ እናተዘርበ ከሎ እንታይ ግብረ መልሲ መፂ ካብ ዓለም ናቲንግ ሕጂ ሓደ ኤርትራዊ ብዝሰፍሐ መልክዕ ዝፀሓፎ ኣብ ሶሻል ሚድያ ርየ ብልፅግና ድራማ ይሰርሕ ከም ዘሎ ኤርትራ ፅቡቅ ጌራ ትፈልጥ ኢሉ ኩሉ ብልፅግና ዝገብርዎ ዘለዉ ድራማ ምዃኑ ተፈሊጡሉ ኣብዚ እዋን እዚ ኢሉ እቲ ሽግር ግን ነዚ ድራማ እዚ ዋላ ድራማ ምዃኑ እናተፈለጠ ስለምንታይ ኤርትራ ኣብቲ ወላ ሓንቲ መፍትሒ እውን ከምፅእ ዘይክእል ንብሎ ቦታታት ሕብረት ኣፍሪቃ ይኹን ዩናይትድ ኔሽንስ ይኹን ብተደጋጋሚ ከተቕርቦ ዘይትኽእል ምክንያቱ ኣብቲ ድራማ ናቶም ልዕልዮም ተተፃወትና ይውስኸልናን ይጠቕመናን እምበር ብኸመይ ይጎድኣና ኢሉ ሓንቲ ዘረባ ተዛሪቡ ሕጂ መንግስቲ ኤርትራ ኣብዚ ጉዳይ እዚ ምስ በለ ጥራይሲ እቲ ኒውስ ሳይክል ክሳዕ ክንደይ ከም ዝፅሎ ከርእየኩም እየ ድሕርቲ መንግስቲ ኤርትራ መውፅኡ ኤግዛክትሊ ነቲ ሮይተርስ ዜና ካብኡ ሰሪሑ ብሉምበርግ ካብኡ ዜና ሰሪሑ ካልኦት ዓበይቲ ቻነላት ድማ ንመልሲ ናይ ኤርትራ መልሲ ይቦሞ ኢማጅን እዚ መልሲ እዚ ኣቐድም ኣቢሉ እንተዝግበር ነይሩ ልክዕ እታ ሌተር ምስ ወፀት ተኸታቲሎም ክምልሱ ኣይክእሉን እዮም ምክንያቱ ድራማ ስለዝኾነ 1-2-3 ሰዓት ፀኒሕካ መልሲ እንድሕሪብካ ግን ነቲ ኒውስ ሳይክል ክፀልዎ ትኽእል ኢኻ ኢትዮጵያ ከሲሳ ኤርትራ ግን ዝተፈብረኸ ሓሶት ኢላ ነፂጋቶ እንተተባሂሉ እቲ ክሲ መልሲ ናቱ ጥቃጥቃ እዩ ዝኸውን ኤርትራ እንተደይ መሊሳ ግን እንታይ እዮም ዝብሉ እቲ ናይ ብልፅግና ሓቅኖ ዘለዎ እዩ ዝመስሎ ብፍላይ ኣብ ዘበነ ኩናትን ወረብ ኩናትን ስለ ዘሎ ሰብ ዳርጋ እታ ኩናት መፅያ ስለ ዝብል ዓበይቲ ቦታታት ዓበይቲ ኮመንቴተርስ ኣብዚ ጉዳይ እዚ ኢዶም ክእትውር ኢና ምክንያቱ ዘበኑ እዋኑ እዋን ኩናት ስለ ዘሎ ልዕሊ ኩሉ ድማ ናይተን ጋልፍ ስቴትስ ናይ ስዑድያን ናይ ኢማራትን ምሰሓሓብ ዓብይ ፅልዋ ፈጢሩ ስለ ዘሎ ነዚ ከባቢና ብሳተላይት ብቀረባ ዝከታተልዎ ብዙሓት እዮም ኣብዚ እዋን ካልእ ግዜ ማንም ኣይግደሰሉ ነዚ ከባቢ ሕጂ ግን ዝግደስሉ ብዙሓት እዮም ሕጂ ኤርትራ እንታይ ኢላ መሊሳማ መጀመርያ ንሪአ ኣብዚ ኣክበኩም ተመሊሳ ኤርትራ ሕፅር ዝበለ መልስያ ትህብ ኣብዚ ንብዙሕ ትንተናታት ዕድል ክትህብ ስለ ዘይደልዩ ገምጋምናተይ The false and fabricated accusation against Eritrea issued by the Ethiopian Foreign Minister yesterday is astounding.
in its tone and substance, underlying motivation and overarching objectives. ስለዚህ እንታይ ትብላ ኤርትራ መጀመርያ እቲ ክሲ በዚ ናይ ኢትዮጵያ ፎሬን ሚኒስተር ንኢትዮጵያ ብሽሙ ጠቂስ ነታ ኢትዮጵያ ሃገር ከም ትብልጽግና ገለገዲፎም ፕሮፐር ዝኾነ ላንጉጅ እዚ እዚ ድማ ጽቡቕ ዝኾነ ዲፕሎማስያዊ መልሲ እውን እዩ ኤርትራ ይትፈልጦም ወይ ገለ ይኮነን መብዛሕትኡ ግዜ የማነ ክምልስ ከሎ ኢትዮጵያ ይብሎምኒ ነይሩ ነቲ ፕሮስፐሪቲ ፓርቲ ፖትምኪን ፓርቲ ኢሉ ዝምልሰሎም ኣብቲ ናቱ እዚ ግን ብመንገዲ ዌብሳይት እውን ስለ ዝኾነ እቲ መልሲ ድማ ናይቲ ስቴት ኦፍ ኤርትራ ሚኒስትሪ ኦፍ ኢንፎርሜሽን ዘውፅኡ ስለ ብኡ መንፅር ስለ ዝኸውን ዘሎ እዩ እቲ ሓሳብ እቲ ሓበሬታ ዘስደምም እዩ ጭብጢ የብሉ ዝተሓዝ የብሉ ዕላምኡ እንኮላይ እቲ ዕላማታት ናቱ እውን ንፁር እዩ ስለዚ እቲ ንፁርነት ናቱ ግን ዘስደምም እዩ ንባዕሉ ዘሕዝን it constitutes yet another deplorable act እዚ ድማ ከም ቀፃሊ ዘስደምም ወይ እውን ዘሕፍር ብዓቢ ደረጃ ክኹነን ዝግብኦ ተግባራት ንክልተ ዓመት ዝኣክል ክቕፅልዎ ዝነበሩ ኣካል ናቱ እዩ እዚ ሕጂ እውን ንሪኦ ዘለና in a pattern and spiral of hostility ብተደጋጋሚ ኣብ ልዕሊ ኤርትራ ዝኽተልዎ ዝፀንሑ ዘሕዝን ዝኾነ ሓበሬታ ሕጂ እውን ንዑ ወሲኾም ይገብሩ ከም ዘለው እዩ ኣብ ኤክስ ፖስት ክገብር ከሎ ፎሊስ አኩዜሽን ኢሉ ብሕፅር ዝበለት ኣብዚ ናይ ሓሶት ክሲ ንካልእ ኣጀንዳ ዝጠቅም ብምባል እዩ ኣብዚ ጠቂስዋ ነይሩ the patently false and fabricated accusation against Eritrea issued by the Ethiopia's foreign minister yesterday is astounding in the tone and substance, underlying motivation and overarching objectives. ስለዚ ብኩሉ ሙሉ በሙሉ ዲስሚስ ገይርዎ ዲስካስ ገይርዎ ብልጽግና ድማ መራ ተሰሚዓቶም ምክንያቱ ገለ ወላ እንተሓመቐ ሲሪየስሊ ክሪኦ ብዘይ ምኽኣሉት መንግስቲ ወይ እውን ንዝኾነ ይኹን እቲ ድራማ ክገብርዎ ዝፈተኑ ብፍጹም ዕድል ክገድፈሎም ኣይከኣለን መንግስቲ ኤርትራ እዚ እዚኣ ኣመና ሕማማቶም ማለት እዩ ምክንያቱ ኣብ ኩሉ ነዊሕ ደብዳቤናቶም በቲ ሓደ ምፍርራህ ዝመስል ሓይሉ ከም ዘለዎም ዓቕሙ ከም ዘለዎም ከርኢ ፈቲኖም በቲ ካልእ ድማ ተገምቲሎም ናይ ሰላም ነቲ ኩሉ ፀገም ክፈትሕዎ ከም ዝደልዩ ጉዳይ ምስ ኤርትራ ብክፉት ልቢ ክንዘራረብ ደሊና ብላብላ ዝበልዎ ኩሉ እዚ ብሕፅር ዝበለ ኣብቲ ናትኩም ድራማታት ክንፃወት ኣይምጥነናን እዩ ኣየድልየናን እዩ ዝመስል ዘረባ እዩ ስለዚ again እዚ እውን as underlined before, the government of Eritrea has no appetite for or desire to engage in a meaningless acrimony. ስለዚህ ትርጉም ናብ ዘይብሉ to add fuel and exacerbate the situation. ስለዚህ ከም ቅድም ከም ተቀድም ሕጂ ዝነበረ ሕጂ እውን እንተኾነ መንግስቲ ኤርትራ ሸውሃት ይኹን ድሌት የብሉን ኣብ ዝኾነ ይኹን ትርጉም ዘይብሉ ሽግራትን ዓጀውጀውን ክፅመድ ከምኡ ድማ ነቲ ዘሎ ዘይ ረስኒ ነቲ ዘሎ ኩነታት ነቲ ቅልውላው ንኸራስኖ ንዳዲ ክውስኸሉን ሸውሃት ከም ዘይብሉ ስለዚ ድራማ ትደልዩ ኣለኹም ኣብቲ ድራማኹም ክንዋሳእ እንደለን ኢና ንሕና ግን ናይ ኩናትን ናይ ካልእ ዕላማ የብልናን ትብልዎ ዘለኹም ሓሶት እዩ በዓልኩም ዝፈብረኽኩም እዩ ኪዱ ኣብ ካልእ ዕዳጋኹም ከይድኩም ሽጥዎ ኢልዎ ኣነ ንኣ ፖስት ገይረ ነይረ ሃውስ ንእሽተይ ነቲ መንግስቲ ኤርትራ ክብሎ ዘይደሊ ንሕና ክንብሎ ናይ ግድን እዩ ምክንያቱ ንሕና ስቂልና ክንክሓልፈ ይንኽእል ኢና መንግስቲ ኤርትራ ፕሮፐር ላንጉጅ ይጥቀም ንሕና ድማ ክንፃረፍ እውን ቁርብ መሰል ኣለና ምክንያቱ ስለዝሕርቐና ዘሎ እውን ኤርትራ ካቴጎሪካሊ ሙሉ ብምሉእ ነቲ ናይ ብልፅግና መስደመም ዝኾነ ክሲ ከምኡ ድማ ሸፈት ዝመልኦ ማለት ንሳቶም ንዝገብርዎ ዝነበሩ ናባና ኣልጊቦም ክኸስፉና ከለው ስርዓት ናይ 4 ኪሎ ናይ ብሓቂ ዘሕፍር ምዃኑን ግን እዚ ናይ ኤርትራ መልሲ ቁሩብ ደንጉ ብምምፁ እቲ ሓሶት ናይ ብልፅግና ነቲ ኒውስ ሳይክል ዶሚኔት ንክገብሮ ኣፍ ደገ ከፊትኩምሉ ስለዚ ኤርትራ ብዝተኻለ መጠን ቅልጥፍ ኢላ ነዚ መልሲ እዚ እንተትገብሮ እውን ዓብ ለውጢ መምፅእ ድሮ ኣብ ምምፁእ ምስ መፀ እውን ገለገለ ዜናታት ክሰርሕሉ ክኢሎም እዮም ብሓፈሻ ግን ፒኤምኣቢ እንሂዝለው ብልፅግናን እቶም ናቱ መራሕትን ኩላቶም ኣንፃር ኤርትራ ንነዊሕ እዋን ናይ ኩናት ቀስቃስ ክገብሩ ፀኒሖም እዮም እዚ ድማ ንኣብነት ንኤርትራ እንታይ ኢሎም ይኸስቡ ኣለዉ ኒ ዕጡቃት ሓይልታት ኣብ ኢትዮጵያ ዘለው ትዕጥቕ ኣላ ይብሉ ኣለዉ ኤርትራ ክትዕጥቕ ከላ ዝረኣያ የለን ወይ ቪድዮ ዝተቐድሐ የለን ብልፅግና ግን ነቲ ናይ ዓፋር ሓይሊ ካብ ኤርትራ ንኤርትራ በቲኑ ናይ በይኑ ሃገር ክገብር ዝደሊ ዘሎ ሓይሊ የሰልጥኖ ሰሚናራት ናቱ የግብረሉ ወታደራዊ ሓይሊ ናቱ ከመርቕ ከሎ ድማ የርኢ ኣሎ እዚ ክክሰስ ኣይግባእን ኤርትራ ነዚ ክጠቕሶ ይግባእን
أنا بمناتي يقبأ بحاله ولا ون عقمي يبلهم ليمي ليم اللي أنا عقم زي يبلهم يمكن سلمن تاين محبر سب عالم كنا نقدر زين مرسنتي زلنا قبل علينا زقاتهم زل ولا ون نشتى عقم يخون ولا ون ولا حنت ترجم زي يبلهم تخون شم كين هبهم كبر نخين هبهم زبل سبعة اللوجن محبر سب عالم كخن تقدر تتكلم لك عمانياته عصرت جزية تخصيصنا قدان ساعتين زوردنا زلوا سلز قبرنا يكون ترى تخصصينا ملحسنا وحش لزخونه اتنسو زخص زلوا دم زمتنا ويا مسوز ولا هذا الملسس لدي وهذا زلوا أنت توهبون زعمني ما يبلنا يجن نحنا قبونا نقبر تنخلون نير تراون أنت وحده نحنا ناتنا نقبر على ما بلنا كم زي قطعة إيرترا حيال زخونه ملس كتب بغض على نزياتهم كتر بعربه من عندلي كم تإيرتراين زي قطعة بتويتر أبزي إكس بفلا أنا مرة يوم كرر بعربه زوج زلوا ما علتاوي يوم كرر بعربه زوج زلوا نفسه كف ساعات سلزي إيرتراون كم من تتربى نيرا كبر محله نيرو أنت عين مالته يعني إيرترا كم من تتجبر نيرا كل زي نجارات متغيرة يبلي الله who cares إيرترا قبعة تجبر على نت محبر سب عالم بتنسوز فلتو درامات تسعة هلا تراينا خن باللغة أنا كم يزبل تيجي قبروت بقيقن قال نجار كغير دما دليتنا يكون حاطط كم زي قاتات أتوم كل perfect اللي تقولوا بحن نزاناتي كتك عموات كل يوم they also claimed sovereign Eritrean coast نا إيرترا لولاو بحر مريتن نعمت ملو كحتون ندلينا بعقمد بحيلو دماغ نوزن دلينا نزانات بزيا أتو يمان قبر مسكال كتسالي استقصى زاد ما دستولني نبحرنا إيرترا أنت تخيلوا بدبلوماسي أنت زي لما بحيلي ندلينا يبلون يرون يبزح حجي ده بلا مرب كله يبلاي زي but they have no shame جن حفرز بحالي بلوم قد محبر سب عالم بعلاتهم كخص قصو نخينا سنهم تجمتيلهم نيرترا كخصوا أجمل حفرتون يبلومن أنت حفرة زي ما لا ودما إيرترا أنت أرى إيرترا زبلنا أنت بلنا زعمنا محبر سب عالم الله إيرترا دما كم تأكل كم تجبأ challenge أي تجبرنا نحسوتنا أي تجدوني ويون دي بانك أي تجبروني زلا زبل أمنا زلوهم يمسلو بزخانة بس كه قال إثيوبيا نزو كنتات زي بقمي يملسوا له خنري قدمتنا زبانا كنتات مده ساسنا بحفشة كابزن نيو قصيلنا نزيانا سجر كيبلنا أبزي درو immediately من سيرترا ملس مسحبه بقولتف رويترز نتي نبلت قلنا قلتيف زي ناس جبران بزعج زي شيرز جبران نيرو نتاد دابناتهم إيرترا ملس مسحبه دما رويترز ملسيبو كم تري وزلهم بقالاتنا إيرترا تتقيمون Eritrea on Monday rejected accusations نتي كسنا إثيوبيا فتسم كم زنا سقطه سلزي that he was responsible for military aggression in Ethiopia تجمتيلو and was backing نتي إثيوبيا زجبرت كسب ملو false and fabricated مبال كم زملوا سولو قليت على كمون بلومبرج كم أب جس دولي ليميرجن زخفل سلزونه كري واي كلام مثلا نجن نتي headlines تو واي ليمير بلومبرج ون أو تي ونيرو كالوت sources ون كوتس ومخانم فلوتيو سزي إيرترا قلتي فهم من لا سابزي ولا ونقرب دم جان تلا من لا ساجد نبحك تصبغيو كوين تسمين الحين كابو كتيلهم إثيوبيا ميديا بخمير يلا نزقود داي ክስተቶች እናንሳ። እንግዲህ በኢትዮጵያ ውስጥ ጦርነት እየተካሄደ ነው። አብይ አህመድ መደበቅ የማይችለው ጦርነት እየተካሄደ ነው። ሊያሳንሰው ሞከረ፣ የወፍ ጫጫታ ነው ብሎም ለመግለጽ ሞከረ። ነገር ግን አሁን እንደምንሰማው ከሆነ የአማራ ክልል የሚካሄደው ጦርነት ሙሉ ኃይሉን ሜካናይዝድ ኃይሉን በሄሊኮፕተር በድሮን በዚህ በታገዘ ሁኔታ ነው እየተዋጋ የሚገኘው። በሀገር ውስጥ ጦርነት ነው። ከኤርትራ ጋር ተፋጧል። በሱዳን ጉዳይ የአማጺውን ቡድን የጦር ሰፈር ቤንሻንጉል ጉሙዝ በመስጠት ኢትዮጵያም በተዘዋዋሪ የሱዳን ጦርነት ውስጥ መግባቷን ባለስልጣናቱ የሱዳን እየተናገሩ ነው። ስለዚህ ብዙ ቦታ ተነካክተናል ካለቃ ዳዊትና ሁኔታውን እንዴት ነው የሚገልጹት? ውስጥና በዙሪያችን ያለውን አጠቃላይ ፍጥጫ እንዴት ነው? እዚ ሕቶ ከም ትሰምዕዎ ዘለኹም ኢትዮጵያ ኣብዚ እዋን እዚ ናይ ኩናት ስፍራ እያ ኮይና ዘላ ወይ እውን ምንጪ ናይ ኩናትን ዘይርግኣትን ናይ ቀርኒ ኣፍሪካ ቀዳማይ ብልፅግናን ኣብዪ ኣሕመድን እዮም። ብልፅግና ክትብሎ ከማን ከቢድ እዩ፣ ኣብዪ ኣሕመድ እዩ። ዲስ ኢዝ ፒውርሊ ሂም። ምክንያቱ ብልፅግና ኣብዪ ኣሕመድ ሓሊፍኩም መን ብልፅግና ኖበዲ ኖውስ። ብልፅግና ማለት ኣቢ እዩ። ፎሬን ሚኒስተር ጢሞቴዎስ ብላብላ ኖ ኣቢ እዩ። ኤቭሪቲንግ ኢዝ ኣቢ። እስዋይ ድማ ከምኡ ዝብልዎ ዘለዉ ንሱ ብንሱ ድማ ክንደምንታይ ሓደገኛን ድኹም ሰብን ምዃኑ እቶም ዝፈልጥዎ ክነግሩ ከለዉ ከረየኩም ከስማዓኩም እየ። ሕጂ እንታይ እዮም ዝብሉ ዘለዉ ኣብ ኢትዮጵያ ኣብዚ እዋን እዚኣ ኣብ ልዕሊ ኣብ ህዝቢ ኣምሓራ ወይ እውን ኣብ ክልል ኣምሓራ ኖርማል ኩናት ኣይኮነን ዝካየድ ዘሎ። ኢንተርነትን ቴሌፎንን ብምሉእ ጠጠው ኣቢልዎ ኣሎ። ብሄሊኮፕተራት ብድሮናት ብኩሉ መንገዲ ዝዋጋእ ዘሎ ገጅፍ ኩናት እዩ ዝካየድ ዘሎ።
ولا ون اتي حبريتات وصو زلو كم تزدل لا يكون مغنيات تليفون نيتوركم بمولا عسيز واقع زلو ولا يكون اب شوا مبراق شوا يكون اب كال اكتفل عليه زقبرو زلو كينات متأنا سفح كينات زكاي زلو فانو دما بجيجننتي قالسون ببزحي مارخو خمزلون جن اجين ملو بملو فيريفايد سلازي كونه تي زرزل حبريتا ገለገለ አካውንትስ ከም ዘውፅዎ ዘሎ ሙሉ ብሙሉ ሓቅነት ኣለዎ ወይ እውን ገለ ክትብሎ ይትኽእል ኢኻ እንተኾነ ብዙሓት ናይ ፋኖ ናይ ብልፅግና ሰራዊት ይማረኹ ከም ዘለዉ ዝገልፅ ሓበሬታ ግን ኣሎ እዚ እንታይ ዘርእየካ ኣብ ክልል ኣምሓራ ዝካየድ ዘሎ ኩናት መጠነ ሰፊሕ ኩናት ከም ዝኾነን እሱ ጥራይ ግን ኣይኮነን ካልእ እንታይ ወሲኹ ፀኒሑ ነታ መልስናቱ ከስማዕኩኹም ከለኹ ኣገዳሲ ነገር ከርእየኩም ስለ ዝኾንኩ ድሓን መጀመርያ ኣብቲ መልስናቱ መንመለስ ቢካዝ ንኩሉ ክንትንክፎ ክንብል ከዓ ነታ ርእሲ ከይንኸስራ ታሉ ተሻለቃ ዳዊት ካልእ እንታይ ኢሉ ኣብዚ እዋን እዚ ብልፅግና ናብ ህወሓት ናብ ትግራይ ገፁ ኩናት ክገብር ኣሎ ናብ ኤርትራ ገፁ ኩናት ንክገብር ኣዋጁ ኣውፅኡ ኣሎ ተገምጢሉ ድማ ኣብ ንኢማራት ብኢትዮጵያ ገይሩ ኣብ ኩናት ናይ ሱዳን ኢዳ ከም ትእቱ ኢትዮጵያ ብተዘዋወሪ ኢዳ ኣብ ኩናት ናይ ሱዳን ከም ዘተወት ብዝሰፍሐ መልክዕ ይዝረብ ኣሎ ስለዚ እዚ ኣብይ ኣሕመድ ነዚ ሃገር እዚኣ ኣበይ ትወስዳ ዘሎ ኢሎም ነዚ ሻለቃ ዳዊት ዝበሃል ይሓትዎ ኣለዉ አመሰግናለሁ ድሮ የኢትዮጵያን ሁኔታ የሪጅኑን ሁኔታ ስንመረምረው የሚታየው የአፍሪካ ቀንድ ችግር ነበር የሚታየው ድሮም የተወሳሰበ ኮምፕሌክስ ዞን የሴኩሪቲ ኮምፕሌክስ ዞን ነው በዛ መልክ ነበር የሚታየው አሁን እየሰፋ ሄዶ የአፍሪካ ቀንድ ጉዳይ የሚድል ኢስት የመካከለኛው ምስራቅ ሴኩሪቲ ሰጥቷል መካከለኛው ምስራቅ ካለው ከሚካሄደው ትግል ጋር አብሮ ተያይዟል ስለዚህ የበለጠ ሲሪየስ ያደርገዋል የበለጠ አሳሳቢ ያደርገዋል የበለጠ የሀያላን ሀገሮች አጀንዳ ማስፈጸሚያ ሊሆን ይችላል አፍሪካ ቀንድ እንደምናየው የአረቦች አጀንዳ ማስፈጸሚያ ሊሆን ይችላል እንታይ ዝብል ዘሎ ኣብይ ኣሕመድ ወይ እውን ቀደም ኣብ ዝሓለፈ ኣብይ ኣሕመድ ክገብሮ ዝኽእል ነቲ ቀርኒ ኣፍሪካ ናብ ዝገደደ ዓዘቕቲ ክወስዶ ኢና ንብል ነርና ኢሉ ቀርኒ ኣፍሪካ እቲ ኩናት እናሰፍሐ ክኸይድ ኢልና ንፈሪ ነርና ሕጂ ግን ከምኡ ይኮነን ካብኡ ንላዕሊ ሕጂ ናይ ቀርኒ ኣፍሪካ ጥራይ ዘይኮነሲ ናይ ዓረብ ሓይልታት ጋልፍ ስቴትስ ይኹን ካልእ ካብ ርሑቕ ዘለዉ ማዕከላት ሓይልታት ኣብቲ ኩናት ኢዶም ክእትዉ ከም ዝኽእሉ እዩ ዝንገር ዘሎ ንምንታይ ክብል ስለ ዝደለየ እስከዚያ ሪፖርት እዚኣ ምስኣ ኣተሓሒዘ ክሪኣ ስለ ዘለኹ ነዚኣ ሞከርየኩም ድሕሪኡ ኮኔክት እናገበርና ያን ከይድና what is going on እስከዚያ ስምዕዋ It's never been just a body of water. It is a corridor of power, a gateway to global trade, and increasingly, a strategic arena where regional and international actors adjust their diplomatic and security postures. In recent weeks, fresh reports of military and security coordination between Egypt and Eritrea have renewed debate and scrutiny across the Horn of Africa. These developments are not unfolding in isolation. They intersect with long-standing rivalry within a wider strategic framework. ሕጂ እንታይ ኢና ክንርኢ ደሊና ዘለና ኣብዚ መሲልኩም መጀመርያ ኣብቲ ከባቢና ብዙሕ ምንቅስቃሳት ይግበር ኣሎ ኤርትራ ግብፂ ሱዳን ኢትዮጵያ ሶማልያ ኣብቲ ድማ ስዑድ ዓረብ ኢማራት እዚአን ብቐጥታ ኣብዚ ከባቢና ዝረአ ዘለዎ እቲ ኩናት ኣብ ከባቢና ዝረአ ዘሎ ድማ ብብዙሕ መንገዲ ኣብ መንጎ ኤርትራን ኢትዮጵያን ክግበር ዝኽእል ኩናት በዚ ሓይሊ ዝክፅሎ ከም ዝኾነ እዮም ዝነግሩ ዘለው ሕጂ መጀመርያ ኣብቲ ሕቶናቱ ሓንቲ ነገር ከርየኩም እየ ኢለ ነይረ እዚኣ ለንቀደ ኣዛራቤት ኣርስታን ኣዛራቤት ቪድዮን ኮይና ዘላያ እዚ ድማ ከም ትሪእዎ ዘለኹም እንታይ ይብላ ኣሎ እዚ ተፃዒኑ ዝኸይድ ዘሎ ካብ በርበራ ተበጊሱ ናብ ቤንሻንጉል እዚ ኢማራት ሓድሽ ኣብ ውሽጢ ኢትዮጵያ ከፊታቶ ዘላ መደበር ናብኡ ዝኸይድ ዘሎ ሎጂስቲክስ እዩ ጀዋር መሓመድ እንታይ ኢሉ ፅሒፍ ነይሩ እዚ ሓበሬታ እዚ ኣቐዲሙ ሓደ ሰብሲ ኢሉ ሰዲድለይ ነይሩ ሕጂ ድማ ኣብ ኦንላይን ክዘውር ምስ ረኣኽዎሲ ምናልባት እቲ ሰብ ኣጋኒንዎ ከይኮንፈር እየ ነይረ ተራኻዮስ ድሮ ንሱ እዩ እቲ ኩነታት ተገሊፁ ነይሩ እዚ ትሪእዎ ዘለኹም መዓት መኻይን ተፃዒነን ከምኡ ድማ ብኮንቴይነራት ኣፅዋር ማለት እዩ ብኢትዮጵያ ሰጊሩ ናበይ ገፁ እዩ ዝኸይድ ዘሎ እዩ ዝበሃል ዘሎ ናብ ወላ ብራዳር ብሳተላይት ፈሎው ኣፕ ይገብርዎ ኣለዉ ትኽክል ናብቲ ኣብ ዶብ ናይ ኢትዮጵያ ዘሎ ማዓስከር ናብኡ ይኸይድ ከም ዘሎ እዚ ኸ እንታይ እዩ ኢትዮጵያ ሙሉእ ብሙሉእ መጋበርያ ናይ ኢማራት ኮይና ነቲ ኩናት ንምቅልጣፍ ትሳተፍ ከም ነቲ ኩናት ንምግዳድ ዳዕመ ሰሪዕ ንክሰዓር ዘሎ ተኽእሎ እናዓበየ ይኸይድ ስለ ዘሎ ንዑ ንምድሓን ኣብ ዝግበር ዘሎ ጉያ ኢዳ ሓዊሳን ኣብኡ ክስዕስዕ መሪፃ ከም ዘላ እዩ ዝንገር ዘሎ እዚ ድማ ብዙሓት ክገልፅዎ ከለዉ ናይ ብሓቂ ሓደገኛ ስጉምትን ውሳነ ምዃኑን እዮም ዝነግሩ ዘለው ኣብዚ እውን እንህልኩም እዚ እቲ ፅዕነት ዝበሃል ዘሎ
معات مخاين نتي منكس قاسنا يدعم مسرع كونا مالتيو كم دما بكونتينرات تسقله أسوار مالتيو زي برت كون خل زخنة سلزي إذن ريوزلنا ساكت كم زي كونه إثيوبيا بتو قدايتي إذا إثيا خمزلان ني إثيوبيا دما ناب زجاجة ده حدقة كوس ده زغل كنا تفتير خمزلين زين برزلو هابزي تمركزنا كن كيت كلنا نابتا قبل وادس عن تاريخا أبي أحمد نبي إرترا كجبر زغل كوينات نمنتايو زبل جوار أبزا قرب انترفيو سمعوه ወደ ከተደፋሽ አይነት ነገር ነው የሆነው አብይ አሁን ባለፈው ዛሬ ወር አካባቢ ጻፍኩ ነበር የአፍሪካ ቀንድ ሀገራት በተለይ ኢትዮጵያ ሉዓላዊነቷን አሳልፋ ሸጣለች ለኢሚሬትስ አብይ አሁን ባለው አቅምና ባለው ቁመና ከትግራይ ኃይሎችም ከኤርትራ ጋር የመዋጋት ቁመና የለውም ፍላጎቱም የለውም ነገር ግን ኢሚሬት ጦርነቱን ትፈልገዋለች ለምን በለኝ በሳውዲ ድጋፍና በሌሎች በቱርኮች ድጋፍ በግብጾች ድጋፍ የሱዳን ጦር ኃይል በሳውት ኮርዶፋን ላይ እየገፋ እየመጣ ነው ያንን ዲፍሌክት ለማድረግ ያንን ለማስቀየስ የሸማቂ ኃይሉ ወይ ደግሞ የአማጺ ኃይሉ የአርኤስኤፍ የሐመቲ ጦር ደግሞ ጫና መፍጠር መቻል አለበት በኢትዮጵያ ድንበር በብሉ ናይል አካባቢ በኢትዮጵያ ውስጥ የሰጠው ወታደሮች ጥቃት ከፍተዋል ያ ብቻ በቂ አይደለም የአርኤስኤፍን ኤግዛክትሊ እዚያ ከም ንብላ ዘለና ኢና ምክንያቱ ንምንታይ ዝግበር ዘሎ እዚ ኩናት እዚ መን እዩ ዘሎ ኣቢ ምስ ኤርትራ ክዋጋ ድሌት ስለ ዘለዎ ድዩ ንህወሓት ክድምስስ ድሌት ስለ ዘለዎ ድዩ ንፋኖ ንክስዕር ሕጂ ድሌት ስለ ዘለዎ ድዩ ኖ ኣይኮነን ድሌት ኣለዎ ዓቕሚ ግን የብሉን ዓቕሚ ከምዘይብሉ ይፈለጥ ኣቢ ትፀገም ግን ኣቢ ዝእዝዞ ኩናት ኣይኮነን ዘሎ እዚ ኢማራት ትእዝዞ ኩናት እዩ ዘሎ ወይ እውን እዚ ኣቢ ዝኸዶ ዘሎ ናይ ዓቕሊ ፅበት ብግዴታ ናይ ኢማራት እዩ ስለዚ እዚ ሕጂ ንሪኦ ዘለና ንኤርትራ ናብ ኤርትራ ዝግበር ዘሎ ሸበድበድ ናይ ኩናት ሓደ እቲ ስትራቴጂ እንታይ ክትፈልጡ ንምፍላጥ ዝኣክል ማለት እዩ ጀዋር ብዙሕ ኣይገልፆኒ ግን ነቲ ኩነታት ብቐረባ ነንብቦ ስለ ዘለና ብዙሕ ነገር ክትግምግም ይሕግዘካ ክትግምግም እየ ዝብል ኤርትራ እቲ ዶብ ትሪእዎ ኣለኹም ናይ ኢትዮጵያ እቲ ብሉ ናይል ዝበሃል ናይ ደቡብ ሱዳን ትሪእዎ ኣለኹም እቲ ቀጠልያ እንደን ሱዳን እንደን ኢትዮጵያ ኣሎ ኣብቲ ደቡብ ሱዳንን ኢትዮጵያን ሱዳንን ዝራኸበሉ ከባቢ እሱ እቲ ብሉ ናይል ዝበሃል ኣብቲ ከባቢ እቲ ዝግበር ዘሎ ምንቅስቃስ ብወገን ኢትዮጵያ ጌርካ ናብ ሱዳን መጥቃዕቲ ንክትፍፅም ዝፍተን ዘሎ ኤርትራ ከም ቀይሕ መስመር ስለ ትሪእዮ ምክንያቱ ናብ ሱዳን ክግበር ዝኽእል ኢትዮጵያ ክትገብሮ ትኽእል ንኤርትራ እውን ክትንክፍ ዝኽእል ቀይሕ መስመር ምዃኑ ስለ ዝፍለጥ እንታይ ገብርሎም ኤርትራ ንሱዳን ንኸይትሕግዞ ነዚ ሕጂ እናስዓረ ዝኸይ ዘሎ ሰራዊት ናይ ሱዳን ንኤርትራ ኣብ ዶብ ናታ መፂኻ ከተፋጥጥ ኣላ ክትክዳ ኣለካ ኩናት ክጅምር ኢልካ ዝለዓለ ተሃዲድ ትገብር ኣብቲ ቦታ ድማ ትመፅእ ንኤርትራ ድማ ሽዑ ኤርትራ ኩናት ክመፃ ስለ ዝኽእል ዝኣክል ምድላዋት ኣተኩራ ናታ ኣብ ዶባ ክትገብር ትኽእል እያ እዚ ድማ ንሰራዊት ሱዳን ክግበር ዝኽእል ድጋፋት ክግደፍ ይኽእል እዩ ካልእ ወላ እውን ኤርትራ ንዑ ሓሊፋ ክትሕግዝ ተፈቲና እውን እቲ እንኮ ንዳዕ መሰረት ከተጥሕነሉ ትኽእል መንገዲ እንታይ ክኾን ዝኽእል ብመንገዲ ሱዳን መፂኻ ክትሕግዞ በዚ ብሉ ናይል ግንባር ክትከፍት ተኽኢልካ ጥራዩ እምበር በቲ ዝቕፅሎ ዘሎ ዳዕ መሰረት ክድምሰስ ከም ዝኽእል ርኡይ ዝኾነ ነገር ኣሎ ኣብዚ እዋን እዚ ንኣብነት ኣነ ነዚ ጉዳይ እዚ ብኩሉ መኣዝን እየ ዝከታተሎ ዘሎ ሪትን ኣብዚ ዘበና ቀርኒ ኣፍሪቃ ዘሎ ምትፍናን ኣብዚ እዋን እዚ ተራ ምትፍናን ወይ ግርጭት ኣይኮነን ሓደ ዓቢ ናይ ፅልዋ ኩናት ይካየድ ከም ዘሎ ኣብዚ ጉዳይ እዚ ድማ ብዓወት ተዛዚሙ ኢማራት ነቲ ዞባ ትብትንን ትሕምስን ዘላ ንሳ ተሳዒራ ክትወፀሉ ትኽእል ኣጋጣሚ ወይ ኩነታት ከም ዘሎ ንርዳ ይብላ ኣሎ ሕጂ ናብ ታሕቲ ኮርት ከሎ ናብ ኤርትራ እዩ ዘተኩስ what are we witnessing is not a separate wars between Ethiopia and Eritrea እዚ ጉዳይ ናይ ኤርትራን ኢትዮጵያ ንሪኦ ዘለና ናይ ክልቲኦም ኩናት ጥራይ ኣይኮነን እዩ ዝብል ዘሎ ስለዚ nor an internal conflict in Sudan ወይ እውን ኣብ ሱዳን ንሪኦ ዘለና ውሽጣዊ ኩናት ናይ ሱዳን ኣይኮነን this is one link in a chain of the final annihilation of the alleged sovereignty of the alleged sovereignty model that Israel and the UAE built on the ruins of the regional states. ስለዚ እንታይ እዚ ሕጂ ንሪኦ ዘለና ናይ መወዳእታ ናይ ምድምሳስ ሰዓታት ናይቲ ልኡላውነት ናይ ሃገራት ነቲ መራሕቲ ብምሓዝ ልኡላውነቶም ከም ዘካርዩ ገይሮሞም ነይሮም ኣብይ ኣሕመድ ልኡላውነት ናይ ኢትዮጵያ ኣካርይዎ እዩ ከማይ ዝብል ኣብዚ ልኡላውነት ናቱ ኣካርይዎ እዩ ሱዳን ልኡላውነታ ስለ ዘካርየት እያ እዚ ኩሉ ሽግር መፅይዋ ሕጂ ንዑ ክትመልስ ትፍትን ዘላ ሶማልያ ልኡላውነታ ረኪባቶ ነይራ እያ ንዑ ክትመልስ ትፅዕር ኣላ ደቡብ ሱዳን ልኡላውነታ ረኪባ እያ እታ እንኮ ልኡላውነታ ዓቂባ ዘላ ኤርትራ እያ ስለዚ ልኡላውነታ ኣካርያ ዘላ ኢትዮጵያ በታ ዘካርየታን ካልኦት ተኻርየንኦ ዘለዋን ገይረን ሽግር ይፈጥራላ ኣለዋ ልኡላውነታ ዓቂባ ዘላ ሃገር ኤርትራ ድማ ብዙሕ ፀገም ኣጋጢሞ ኣሎ ኣብዚ ሕጂ እንታይ ኢሉ ዝገልፃ
Why is the Horn of Africa is the arena for the final massacre? ስለዚህ ነተናይ መወዳእታ ኩናትን ዕግርግርን ቦታ ቀርን አፍሪካ ኮይኑ ኣሎ because it is the beginning, the beating heart of the Israeli Emirati now Middle East project. እቲ ናይ ማእከላይ ምብራቅ ናይ እስራኤልን ኢማራትን ንነዊሕ እዋን ክስራሓሉ ዝነበረ ዓውደ ኩናት ጃብ ቀርን አፍሪካ ኮይኑ ዘሎ ኢትዮጵያ is the spearhead. ኢትዮጵያ ድማ እታ ቀንዲ መናሃርያ ናይ እዚ ናይ ኢማራትን እስራኤልን ቀንዲ መናሃርያ ናቶም ፈረስ ናቶም ከምታ ናይ ጀዋር ዝበላ ፈረስ ናቶም ኢትዮጵያን ብልጽግናን እዮም ስለዚ an advanced base for arming and supporting the Dagalo militia and Abu Dhabi, a workshop for blowing up Somalia and a tool to pressure Egypt with the renaissance. ስለዚ ኢትዮጵያ ንኹላተን ኣብቲ ከባቢ ዘለዎ ሽግር ንምፍጣር ንዳዕመ መሰሪዕ ንምዕጣቕ ዝበለፀ ንሶማልያ ኩሉ ግዜ ንመብተታና ዝበለፀ ንግብፂ ድማ ብጉርሯ ንምሕናቕ በትገር ዝበሃል ዝበለፀ ስለዚ እስራኤልን ኢማራትን ነዚ ናይ ብልጽግና መንግስትን ናይ ኢትዮጵያን ሒዞም ንብሙሉ እቲ ከባቢ ሕጂ እንታይ ይብሉ ኣለዉ ብዛዕባ ኤርትራ is the weak link. They seek to swallow in order to turn the Red Sea into a subservient lake. ሕጂ እንታይ ኢና ንርኢ ዘለና ኤርትራ እታ ዝደኸመት ኮይና ትራዮም ዘላ ንዓ ውሒድካ ንቀይሕ ባሕርን ነቲ ዲጋ ናይ ጌርድን ሓዊስካ ንግብፂ ይኹን ንብሙሉ እቲ ከባቢ ንምቁፅፃር ንኤርትራ ንምውሓጥ እዮም ዝገብሩ ዘለዉ እዮም ዝብል ዘሎ ብትክክል ንኩሉ ይፈልጥ ንኤርትራን ከም ዘይፈልጣ በዚኻ ትግጥም ግን ናቶም ርእቶ እዩ ካልኦት ንኤርትራ ብኸመይ ይርእይዋ ብካልኦት ዓለማት ክርእይዋ ከለዉ ኤርትራ 3 ሚሊዮን ህዝቢ ዘለዋ ወይ 5 ሚሊዮን ህዝቢ ዘለዋ ኣብ ቴክኖሎጂ ከምቲ ዘየለ ከምቲ ዝድለ ዘይኮነት ምስ ካልኦት ዓበይቲ ሓይልታትን ፅቡቅ ሽርክነት ዘይብላ ሽርክነት ተደይብልካ ብናቶም ዓይኒ ድማ ሓይሊ የብልካ ማለት እዩ ብናይ ስዑድያ ብናይ ዓረብ ሓይሊ ሽርክነት ተደይብልካ ዓቕሚ የብልካ ገይሮም ዝወስዱ ወዳሓ ናቶም ርእቶ እዩ Sudan is the price. ንኤርትራ እንድሕር ሒዝካ ዝለዓለ ጂኦፖለቲካዊ ስትራቴጂካዊ ፅልዋ ኣለካ ሱዳን ድማ እታ ብልጫ ንዓንቲ ድሕር ሒዝካ ናብ ኣፍሪካ ብዝደለኻዮ መንገዲ ናብ ዘለኻዮ ሃገር ክትኣቱ ትኽእል the game that backfired from exporting chaos to besieging the exporters ስለዚ እቲ ፀወታ ግን ናብ ርእሶም ተመሊስዎም ይብላ ኣሎ እዛ እንታይ ማለት እዩ በዚ ጌርካ ሃገራት ክትብትን ዝሓሰብካ ንዓመታት ዝሰራሕካሉ ፕሮጀክት ኣብ ቅድሜኻ ክብተነካ ከሎ ኢና ንርኢ ዘለና እዩ ዝብል ዘሎ The UAE funds and arms the land of Somalia, Libya, Chad, እዚ እቲ ኢማራት ትገብሮ ዝነበረት ብምሉ እዩ ዝዛረብ እዚ ብልፅግና ዝገብሮ ክገብሮ ዝሓስብ ዘሎ ኩናት ብዝሰፍሐ ኣብዚ ይፅሕፈሉ እዩ እዚ ከዓ ብብዙሓት ኣብቲ ማእከላይ ምብራቅ ዘለው ሰባት ደንብብዎ ዘለው እዩ report uncovers by Middle East Eye ዝበሃል ገይርዎ ዝነበረ እዩ እዚ ከዓ እንታይ እዩ Egypt is trying to mediate a deepened security ties between Eritrea and Saudi Arabia in an attempt to curb the UAE's influence which is strengthening its military and ተዚ እንታይ ዝበሃል ዘሎ ግብፂ ንስዑድያ ንኤርትራ ፅቡቅ ሴኪሪቲ ዲል ገይራ ፅቡቅ ናይ ሴኪሪቲ ድጋፍ ንክትረክብ ይስራሕ ከም ዘሎ እዚ ድማ ኣዝዩ ኣገዳሲ keyword here is curb the UAE influence strengthen relations with Ethiopia ተዚ እንታይ ማለት እዩ ነቲ ቀንዲ ኣገዳሲት ስዑድያ ግብፂ ብስዑድያ ገይራ ምስ ኤርትራ ክትገብሮ ትደሊ ዘላ ናይ ኢትዮጵያ ናይ UAE ምስ ፍሕፋሕ ናብ ቀይ ባሕሪ ከምኡ ድማ ናይ ኢትዮጵያ ናብ ባሕር ገፃ ትገብሮ ዘላ ንምሕፃር ግብፂ ንስዑድያ ትልምና ከም ዘላ ምስ ኤርትራ ናይ ሴኪሪቲ ዲል ንክግበር This is the heart of the equation. When Ethiopia turns into a massive aircraft carrier for transporting Emirati Israeli weapons to the Dagalo militia, says it isn't it? As a general ዘለና እንድሕሪ ኢትዮጵያ አንቼክ ተገዲፋ ማለት እዩ ባታቶም ኢትዮጵያ እንድሕሪ ኮንቴንት ክትገብራ ዘይክኢልካ ኢትዮጵያ መዳበርያ ኮይኑ ናይ እስራኤልን ነቲ ሶማሊላንድ ኮም እስራኤል አፍልጦ ይባታላ ስለዚ በይዝናቶም ኩሉ ናይ እስራኤልን ናይ ኢማራትን ኣፅዋር ካብኡ መፂ ብኢትዮጵያ ገይሩ ናብ ዳጋሎ ዝኣትቶ ኮይኑ ሱዳን ሓዋሩ ሰላም ክትረክብ ኣይትኽእልኒ ስለዚ እዚ ጉዳይ እዚ ናይ ግድን መዕለቢ ክግበር ዘለዎ እዩ እቲ ናይ ኢትዮጵያ ሚኒስትር ጉዳያት ወፃኢ ናብ ስዑድያ ከይድዎ ዝነበረ ድማ ነዚያ ንኸጠንቅቕዎ ከም ዝኾኑ እዩ ዝንገር ዘሎ ድሓን ነዚያ ዝያዳ መን ክነግረና እዩ ናብ ጀዋር ንስከር አብይ አንዱ ችግሩ መሰለ ነገ የሚባል ነገር የለም በጣም አቅልሎ ነው የሚያየው አለመማሩም ይሄ ማይም ድፍረቱም ችግር ፈጥሮበታል ሎክ አሁን ኢትዮጵያ ውስጥ ያሉ ኃይሎች ተባበሩብኝ ብሎ ሁሌ ይከሳል ፋኖን ኦላን ቲፒኤልኤፍን ከዛ ደግሞ ኤርትራን ማን ያስተባበራቸው እነዚህ ኃይሎች እኮ ብዙ ለፍተው የተስማሙ ሳይሆኑ ሁሉንም ተራ በተራ ስላጠቃ የጠላቴ ጠላት ወዳጄ ነው የሚል ተገደው ቆና እንዲሆኑት he actually forced them to be united አሁን አንዳንድ ፕሮፓጋንዳ ስታይ ባዳ የሱን ቃል እንጠቀም
ሁለት አይነት ኃይሎች ተባብረውበታል አብይ ላይ አሁን ባንዳና ባዳ ያላቸው ሕጂ እንታይ እዮም ዝብል ዘሎ አብይ ናይ ብሓቂ ዓሻ ጽሉል ዕሸል ወይ እውን መሃይም ዝኾነ ፖለቲከኛ እዩ ዝብሎ ዘሎ ምክንያቱ ርእሱ እንተዘለዎ ኣብዚ ቻነል እኳ ተደጋጋሚ ኢልና ኢና ኣብ ርእሱ እንተዝህልዎ ኢሉ ናይ ኢትዮጵያ ዘለዋ ተቐባልነት ብዓለም ደረጃ እንተዝርዶ ነይሩ እሞ ብትክክል እንተዝጥቀመሉ ነይሩ መጀመርያ እንታይ ካ ትገብር ኣይሆብ እዚኣ መልእኽቲ እዚኣ ኣይትበፅሖ ግን ንጀዋር ስለ ዝፀልኦ ኣይሰምዓን እዩ ወላ እንተሰምዓ ኣንፃራይ ክኸይድ ፅቡቕ ናቱ እዩ እንታይ ዝብል ዘሎ ንፀላእቱ ፀላእተይ ኩሎም ብሓደ ኮይኖም ከጥፍኡን ይመፁ ኣለዉ ይብላ ኣሎ እዚ እኮ ርእሲ ስለ ዘይብሉ እምበር ይብላ ኣሎ መን ይሕብሮም ኣሎ ፀላእትኻ ሸነ ምስ ፋኖ ክዕርቕ ኣይክልኒ ወይ ብዝኾነ ይኹን ክሰርሑ ይክእሉን እዮም ፋኖ ምስ ህወሓት ክሰርሕ ኣይክልኒ ብፍፁም ስለምንታይ ብሓደ ክሰርሑ ይፍትኑ ኣለዉ ንሪኢልካ ሓደ ፀላኢ ስለ ዘለዎ ንክልቲኦም ክውሕጦም ዝደሊ ዘሎ ፀላኢ ሓደ ኣሎ ወይ ክውሕጦም ዝደሊ ዓቕሚ እኳ እንተዘይብሉ ህወሓት ምስ ፋኖ ብዙሕ ዘከራክር ነገራት ኣለዎ ብዙሕ ዘገራጩ ነገራት ኣለዎ ግን ንክልቲኦም ክድምስስ ዝደሊ ለይቲ መዓልትን ዝፀርሕ ዘሎ ብረት ሒዙ ዝመፆም ዘሎ ሓይሊ ኣሎ ስለዚ ፋኖ ምናልባት ምስ ህወሓት ዘለዎም ኣብ ጣውላ ክውዳእ ዝኽእል ጉዳይ ኮይኑ እቲ ኣብ ኣዲስ ኣበባ ኮይኑ ኣብ 4 ኪሎ ብረት ሒዙ ዝመፅ ዘሎ ግን ጣውላ ዝበሃል ዘይደሊ ንክልቲኦም ደምሲሱ ድሌቱ ክገብር ዝደሊ ስለዚ እንታይ ገብሮም ፍልልያቶም ገዲፎም ቀንዲ ፀላእዮም ይፈልጡ ምስ ኤርትራ ዝሕብሮም ዘሎ ሲ ዝደለየ ብበሉ ነይሮም ብዙሕ ነገራት ናሃለዎ ግን ኣብ ኤርትራ ዘሎ ስርዓት ክድምስሶም ከም ዘይደሊ ርዮም እዮም ደምሲስዎም ክረብሖ ዝኽእል ድማ የብሉ ስለዚ ክብረት ጥራይ ዝደሊ ልኡላውነቱን ግዛእታዊ ደቡብን ካልኡን ድሕሪ ኣኽቢርካሉ ናባኻ ዘጠምት ነገር የብሉን ስለዚ ምስ ኤርትራ ዕርቂ ዘግብሮም ዘሎ ማንም ኣካል ግብፂ ገለ ስለ ዝሽምግሎ ዘሎ ይኮነ እንታይ ዳ እቲ ዕሸላዊ ዕንደራ ናቱ ዝፈጠሮ እዩ ዝብል ዘሎ እታ ካልይቲ ዝብላ ዘሎ ድማ እቲ ባንዳና ባዕዳ ናበለ ዝዛረቦ እቲ ኣብ ውሽጡ ዘሎ ሽፍታ ተደምሮ ናይ ደገ ፀላኢ ዝብልዎ ከመይ ገይሮም ክተሓባበሩ ኣለዎ የሚላቸው እንግዲህ ኢትዮጵያ ውስጥ ያሉ ናቸው ኢትዮጵያ ውስጥ ያሉትን ኃይሎች ፋኖና እኮ ህወሓት የዛሬ 5 ዓመት ነው 4 ዓመት እኮ ሲዋጉ የነበሩ ኃይሎች ናቸው ከህወሓት ጋር ለመታረቅ ሲሄድ ሂስሩ ፋኖ አንደ ተባስ ሶ ሲዋጉ የነበሩትን ሰዎች አንድ አደረጋቸው ባንዳ የሚላቸውን ኃይሎችም ራሱ ነው አንድ ያደረጋቸው ኤርትራንም አንድ ላይ አድርገው ኤርትራ እንኳን እንደ ውጪ ማላየውም ባዳ የሚላቸውን ቅድም እንዳልኩ ሱዳንን ራሱ ሶማሌን ራሱ ጅቡቲን ራሱ ሶ አሁን እኔ ላይ ተስማምተውብኛል ባዳና ባንዳ ተስማምተውብኛል የሚለውን ራሱ ባደረጋቸው ኤግዛክትሊ ኩሉ እቲ ፀገም መበገስናቱ ንሱ በዓል እዩ በዓሉ ዘበገሶ ፀገም ድማ እዩ ውይ ዘብሎ ዘሎ እዮም ዝብሉ ዘሎ ትክክል ወላ ሓንቲ ክትውስኸላ ይትኽእልኒ ኢኻ ንግሆ ምሸትን ኣብያት ናይ ኣብዪ ኣሕመድ በዓሉ ዘበገሶ ፀገም እዩ ስለዚ ነተን ሃገራት ብምለን ክተናኽፈንን ክተናኽለለን ይውዕል ስለ ዘሎ ውፅኢት ናቱ ድማ ንዑ ዝመሮ ነገር ዳ እምበር ዝጥዕመ ነገር የጋጥም የለን ናይ መወዳእታ ነዚያ ጉዳይ ክንሓልፋ ሓደ ካብቲ ከም ኤርትራዊ ኮይና ክንሓስበሉ ዘለና ንብሎ ተደጋጋሚ እዚ ትሪእዎ ዘለኹም ኣብ መንጎ ሊብያ ኣብ መንጎ ስዑድያን መን ኢኻ ትብላ ስዑድያን ሶማልያን ሓደ ዓቢ ናይ ሴኪሪቲ ዲል ገይረን ኣለዋ እዩ ዝበሃል ዘሎ እዚ ከዓ ተደጋጋሚ ኩሉ ግዜ ንሪዮን ዘጋጥም ዘሎ ኩነታት ኢና ንርኢ እዚ ከዓ እዚ ሶማልያ ዝበሃል ድኹም ሃገር ኢና ንብሎ እዚ ኩነታት ናይ ሶማሊላንድ ኣፍልጦ ምስ ረኸበት እስራኤል ኣፍልጦ ምስ ሃበታ ነታ ዝተፈጠረት ብኮ ተጠቂሞም ምስ ቀጠር ናይ ሴኪሪቲ ዲል ገይሮም ምስ ቱርክ ዝነበሮም ኣስፊሖሞ ምስ ስዑድያ ሓድሽ ዲል ገይሮም ኣሎ ምስ ግብፂ ዝነበሮም ድማ ኣደልዲሎሞ እንታይ ማለት እዩ ነቲ ሃጓፍ ተጠቂሞም ነተን ቀደም ክሕግዛ ዘይደልያ ከበርክታ ዘይደልያ ዝነበረ ሃገራት ዓበይቲ ዲልስ ከም ዝፍርማ ይገብርዎም ኣለዉ እዚ ከዓ ገይም እዩ ዕድላት ክፍጠሩ ከለዉ ንስኻ ንነብስኻ ብኸመይ ተርባሓ ብኸመይ ትጥቀመላ ኣገዳሲ እዩ ስለዚ ሱዳን ከምኡ ምስ ቱርኪ ኣገዳሲ ዲል ከም ዝገበረት ዝንገር ምስ ግብፂ ምስ ስዑድያ ድማ ብመንገዲ ፓኪስታን ናይ ብዙሓት ቢልዮናት ኣፅዋርን ሎጂስቲክን ክመፃ ከም ዝኾነን ናይ ቁጠባ ዲልስ ናይ ካልእ ነገር በብዙሕ ይግበር ከም ዘሎ እዩ ዝንገር እዚኣ ሓንቲ ካብቲ ከም ኤርትራዊ ብዙሕ መድረኻት ክፍጠር ከሎ ኤርትራ ድማ ዝለዓለት ናይ ምትዕፅፃፍ ዓቕሚ ከም ዘለዎ እናርአየት ከላ እቲ ምትዕፅፃፍ ግን ናብ ሓገዝ ይኹን ናብ ዲልስ ክቕየር ብዙሕ ኣይንሪኦን ኢና እዚ ምስ ስዑድያ ጥራይሲ ናይ ወደብ ድዩ ናይ ከምዚ ድዩ ይበሃል ኣይንሪኦን ኢና ምስ ጥልያን ክንደይ ተስፋ ዘብሪ ኢና ኣይተፈፀመን ምስ ቻይና ክንደይ ግዜ ከምኡ ክፍጠር ዝኽሪ ኢና ብዙሕ ዝረአይ ረኣናን ምስ ራሽያ ከምኡ ስለዚ እንታይ እዩ እቲ ኤርትራሲ
ክሳዕ ክንዱ ድዮም ንኤርትራ ምስ ኤርትራ ክሰርሑ ዘይደልዩ ክሳዕ ክንዱ እዮም በቃ ዝኩሉ ምስ ኤርትራ ፅቡቅ ዝኾነ ክኸዱ ፀኒሖም ኣብቲ ናይ ስራሕ ክኾኑ ከለዉ እምቢ ዝብሉ ኣነ ግርም እዩ ዝብለኒ ብዝኾነ ወላ እውን ሕጂ ሓንቲ ላ ካልእ ከም ሕማቅ እውን ክትወስድዋ ትኽእሉ ግን ኣነ ኣብ ቅድሚ ሕጂ እውን ተዛሪበ ነይረ ብሕማቅ ካብ ይረዳእኹም ንኣብነት ኢጋድ ዝበሃል ሓይሊ ኣሎ ኢልና ነርና ድሮ እቲ ሱዳን ናብ ኢጋድ ከም ዝተመልሰት ይግለፅ ኣሎ ስለዚ እቲ ኢጋድ ዝበሃል ተም መንበር ከባቢ ሃገራት ብምልአን ተኣኪበን ኣለዋ ኤርትራ ካብ ኢጋድ ብቐጥታ ወፂኣ እያ ሱዳን ግዝያዊ ኣዝሊቓ ፀኒሓ ናብ ኢጋድ ተመሊሳ ኣላ ሕጂ እዚኣ ኣጠንቂቐ ከረዳእኩም ዝደሊ ኣሎ ኤርትራ ካብ ኢጋድ ዝወፀት እቲ ኣካይዳ ናይ ኢጋድ ኣንፃራ ንነዊሕ እዋን ከም ዝኸደ ስለ ዝፍለጥ እዩ እንተኾነ ሕጂ እውን እንተኾነ እዚ ነገር እዚ ብግምጣል ንኸይመፅእ ስክፍታ ኣለና ምክንያቱ ሱዳን ታንኮ ወፂያ ዝነበርቲ ኢጋድ ተደይፈሪሱ ከም ብሓድሽ ብምሎም እቶም ኣባላት ሃገራት ኣንፃር ኤርትራ ኦርጋናይዝ ከይኮኑ ስጋት ኣለና ሎሚ ወይ ፅባሕ ይብል ኣለኹም ግን ምስ ግዜ ከጋጥም ዝኽእል እዩ ስለዚ እቲ ብልፅግና ዝበሃል ወይ እውን ኣቢ ኢትዮጵያ ብዓቢያ እቲ ኢጋድ ዝበሃል ናቶ መሳርሒ ከምቲ ሕብረት ኣፍሪካ ማለት እዩ ስለዚ ሱዳን ናብኡ ተመሊሳላ ናይ ሱዳን ምምላስ ፅቡቅ ጌርኩም ከተሰብዕሉሉ ናይ ሱዳን ምምላስ ከም ሃገር ደረጃ እቲ መንግስቲ ከም ሃገር ደረጃ ኣፍልጥኡ ንከውሕስ ናይ ግዲ ናብኡ ክምለስ ክኽእል ኣለዎ ኣፍልጦ በቲ ከባቢ እውን ክረክብ ምክንያቱ እቲ ኢማራት ዝበሃል ነቲ ሰራዊት ይኹን ነቲ መንግስቲ ተቐባልነት የብሉን ሞስሊም ብራደርሁድ ዘለዎ ይገለና በለት ሌጂቲማሲ ናቱ ተንኪፋቶ ስለ ዘላ ኣብ ኣሜሪካ ደረጃ ከምኡውን ኣብ ኤሮጳ ደረጃ ናብቲ ሪጅናል ብሎክስ ብምምላስ ኣበርክቱ ብምሕያል ኣፍልጦ ናቱ መሊሱ ከም ዝምለስ ንክገብር ስለ ዝደሊ ዘሎ ክሕግዞ ይኽእል ብርግፅ ግን ኤርትራ ታንኮ ካብቲ ቀርኒ ኣፍሪካ ዝተረፈት ምዃና ኣብቲ ሕጂ ኣነስ እቲ ኢጋድ ዝበሃል ክፈርሰለ ይደሊ ነይረ ካክሓሽ ኤርትራ ወፂኣ ኩላተን ተኣኪበን ተተሪፈን ኣገይ ንኤርትራ ናይ ምንፃል ተኽእሎ ንብልፅግና ብፍላይ ድማ እቲ እስራኤል ዝበሃል ሓይሊ ክሳብ ዘሎ ንዓና ካሃስዩና ዝኽእሉ መንገዲ እውን ክህሉ ይኽእል እዩ በቲ ኮይኑ በቲ ግን ሳብ ሕጂ እውን ማእስ ጠቂሞምና ክትብሉን ኢኹም ትኽክል ኣለኹም ዝጠቐሙና ነገር የብሎምን ግን እቲ ሪስክ ናትና ድማ ከነጉድል ክንክእል ኣለና ኣብ መወዳእታ እዚ ኩሉ ንሪኦ ዘለና ኤርትራ ነዚ ብልፅግና ዝበሃል ሓይሊ ክሳብ ዘየፍረሰቶ ወይ እውን ክፈርስ ክሳብ ዘይከኣለ እሞኻ ሰርቫይቭ እንድሕር ገይሩ መቸም እቲ ክፈጥሮ ዝኽእል ፀገም ቀሊል ከም ዘይኮነ ምግንዛብ የድሊ ንዓና ግን ኩሉ ግዜ ንመን ኣለዎ ዝግለዎ ከም ዝበሃል ሓንቲ ሓደ ኤርትራዊ ፀሓፋ ነይራ ኣብዚ ኤርትራን ፕሬስ ዝበሃል ዝፀሓፋ ማለት እዩ ኣብይ ኣሕመድ ሓንቲ ብሕጂ ክትመፆ ትኽእል ኣብዚኣ ኣዋርሒ እዚኣ ክትመፆ ትኽእል ናይ ሰዓት ቦምብላ ይብላ ኣሎ ታይም ቦምብ ክትፍንጀር ትኽእል ንሳ ድማ IMF እንታይ ኢሉ ይፀቕጠሎ ሕጂ ከይብል ኣሎ ነቲ ድጎማ ኣብ ልዕሊ ነዳዲ ኣብ ኢትዮጵያ ዘሎ ነዳዲ ንትራንስፖርት ዝጥቀምሉ ንመግቢ ምፍራይ ዝጥቀምሉ ንኩሉ እቲ ነዳዲ ድጎማ ኣለዎ እቲ ድጎማ ድማ ነቲ ህዝቢ ምስቲ ዘለዎ መናብራ ኣበና ከቢርዎ ዘሎ እቲ ድጎማታት ዳርጋ ድሓን ንክፃወረ ገይርዎ ኣሎ እዚ ድጎማ እንተተላዒሉ እቲ ነዳዲ ክኸብር እዩ ካብቲ ሕጂ ዘለዎ መናብሮ ድማ ብኩሉ ደረጃ ነዳዲ ዘይትንክፎ ክፋል ስለዘየለ ብኩሉ ደረጃ እቲ ሂወት ክኸብር እዩ እዚ ከዓ ንዓቢ ከላዓዕል ዝኽእል ነጥቢ እዩ ዝበሃል ዘሎ ኣብዚኣ ዝተውዕሉላ ሕጂ It's a very important point. ሓደ ኢትዮጵያ ድሮ ህዝቢ ኣብ ኢትዮጵያ ዘሎ ተዛዓብየ ክበት ኣጋጢሞ ዘሎ ብመናባብሮ እዩ ዝበሃል ስለዚ ሓካይም ካልኦት ሰራሕተኛታት ቤት ፅሕፈት ወታደራት እውን እንትኾኑ ደሞዝ ውሒድና ዝብል ቅሬታ ዕግርግር ከምኡውን ፕሮቴስትስ ይገብሩ እዮም ናይ ነዳዲ ተተወሲኽዎ ለንቀነ ድማ ሓዳሽ ውሳነ ምናልባት እቲ ብልፅግና ክሸፋፍና ፈቲኑ እምበር ዋጋ ናይቲ ኢንተርኔት ዝበሃል ናይቲ ኩሉ ኢትዮ ቴሌኮም ዝበሃልን ወላ እቲ ሳፋር ናይ ኬንያን ክልቲኦም ዋጋ ወሲኾም ኣለዉ ምክንያት መወሰኺና ድማ ብር እናጎደለ ስለዝኸደ ሰርቫይቭ ክንገብር ስለዘይንኽእል ነቲ ሰርቪስ ናትና ዋጋ ክንውስኸሉ ኣለና ኢሎም ኣለዉ ስለዚ ኢንተርኔት ይኹን ካልእ ቴሌፎን ኩሉ ነገር ወሲኹለት ዋጋ ኣብ ልዕሊኡ ነዳዲ ዋጋ እንተወሲኹ መናብሮ ብምሉ ላዕሊ ክውስኽ እዩ this is ንዓቢ እቲ ቀንዲ ዴንጀር ክኾነ ዝኽእል IMF ነዚያ ንኸይገብሩሉ ነዊሕ እዋን ክለምን ፀኒሑ ግን እምቢ ኢሎሞ ስለዚ ዋላ እውን ደመወዝ ወሰኽ ተገበርካ ዋላ እውን ገለ እንተገበርካ ነዚ ኩነታት እዚ ክትብድሆ ይትኽእልኒ ኢኻ ስለዚ in 2021-22 drivers protests and went on strike because prices jumped by 20 to 30%. This surge in price made it hard for them to make living. ሕጂ እንታይ ክኸውን እዩ ኣብዚ እዋን እዚ መናብሮ ሰማይ ተሰቒሉ ዘሎ እዚኣ ናይ ነዳዲ ተተወሲኻ ብርግፅ ዕግርግር ኣብቲ ሃገር ክመፅእ ከም ዝኽእል እዮም ዝግምግሙ ዘለዉ ወል ንሕና ክንዕዘብ ኢና መቸም እዚ ብልፅግና ዝበሃል ብዙሕ ምልክታት ኣለዉ ካብ ስልጣኑ ክግለፈሉ ዝኽእል I hope ይግበሮ ድማ ኢና
በ1965 አፄ ኃይለ ሥላሴ ወሎን ጎበኙ አሉ። በቀጣይ ዓመት ከስልጣን ተባረሩ። በ1980ዎቹ መጀመሪያ ደግሞ መንግስቱ ኃይለማርያም ወሎን ጎበኝና 83 ላይ ወደ ዚምባብዌ ተሸኘ አሉ። 2002 ላይ አቶ መለስ ዜናዊ ወሎን ጎበኙና እግረ መንገዳቸውን በነካጃቸው 2004 ላይ ሰማይ ቤትን ጎበኙ አሉ። 2009 ላይ አቶ ኃይለማርያም ደሳለኝ ወሎን ጎበኙና 2010 ላይ በገዛ ፈቃዳቸው ስልጣን ለቀቁ አሉ። የቀጭቃዣ እኛንም ጉድ አደረገ። ማን ነው አሁን ደግሞ እዚያ ዘረባ እዚያ ንሓቅነታ ነቶም ትፈልጡ ናይ ታሪክ ሰባት ገዲፍና ያለና እንታይ ዝብል ዘሎ ናይ ታሪክ ዝደጋገም ነገር እዩ ዝገልጽ ዘሎ ኣብ 65 ብናይ ኢትዮጵያ ብናይ ግዜ ኣቆጻጽራ ኣብ 65 ንጉስ ሃይለ ስላሴ ናብ ወሎ ጌሹ ነይሩ። ዝቕፅል ዓመት ድማ ካብ ስልጣኑ ተኣልዩ ተቐቲሉ ማለት እዩ። ኣብ 80ታት መንግስቱ ሃይለ ማርያም ናብ ወሎ ገጹ ጌሹ ነይሩ። ኣብ 83 ድማ ካብታ ሃገር ከም ዝሓድም 83 ማለት የሳንሓደ በዓና ማለት እዩ ካብ ስልጣኑ ከም ዝግለፍ ተገይሩ ኣብ 2002 መለስ ዜናዊ ንወሎ ጌሹ ከም ዝነበረን ድሕሪኡ ድሕሪ 2 ዓመት 2004 ናብ ከም ዝዓረፈ እዩ ዝነግር ዘሎ። 2009 ሃይለ ማርያም ደሳለኝ ናብ ወሎ ከይዱ ነይሩ 2010 ድማ ስልጣኑ ገዲፉ ይብላ ኣሎ። ከምኡ ድማ ኣብ 2026 ኣብይ ኣሕመድ ንወሎ ከይዱ ነይሩ ጽርግያታት ተዓጽዩ ብክንደይ ሽግር ያው በጽሑ ይብላ ኣሎ። ስለዚ ኣነ ይበልኩኹምን ከይዱ ይበልኩኹም እናበለ ይዛረብ ግን ንለባም ኣምተሉ ዝኣመሰለ ዘረባ ይዛረብ ኣሎ። ብሓፈሻ ብዙሓት ድማ ዝብልዎ ዘለዉ ኩነታት እዩ። ናው እዚ ከምዚ ኢሉ እናሃለዎ ከሎ ለንቀነ ሓንቲ ኣገዳሲት ኩነታት ተፈጢራ ኣላ። ናይ ትግራይ ገጽና ምስ ንሰግር ጌታቸው ረዳ መቸም ፈረስ ናይ ኣብይ ኣሕመድ ካብ ዝኸውን ሓያል እንዲ ገይሩ ሓዳሽ ፅሕፍቲ ጽሒፍ ኣሎ። እታ ፅሕፍቲ ዝፀሓፋ ድማ ታደሰ ወረደ በላ ገይሩ ክገርፎ ጀሚሩ። ታደሰ ወረደ ናብ ንትግራይ ሽግር ይፈጠረላ ከም ዘሎ እዩ ዝነግር። ዓብ ክስታት ኢና ንርኢ ዘለና። እዚ ድማ ናይ ኣቢ ትእዛዝ ከም ዝኾነ ጀዋር ባዕሉ መብርሂ ወሲኽላ ኣሎ ነዚ ኣብ ናቱ ፖስት ሪኦ ነይረ። ስለዚ ኢኒሻሊ ታስክድ መጀመርያ ታደሰ ወረደ ካብ ወታደራዊ መርሕነት ናብ ሲቪላዊ መርሕነት ክመፅእ ከሎ civilawi authority tasked with reinforcing the civilian authority, he instead appeased TPLF hardliners and undermined the governance. ስለዚ ደብረጽዮን እዚ ታደሰ ወረደ ክመጽእ ከሎ ካብቲ ወታደራዊ ኩነታት ነቲ ሲቪላዊ መንግስቲ ንምሕያል ነይሩ እንትኾነ ነቶም ናይ ህወሓት መራሕቲ ብምሕጓስን ንዓታቶም ዝያዳ ከም ዝዕንብቡ ገይሩ his actions followed ስለዚ እንታይ ብዝብሉ ዘሎ hallowed out ነቲ ኢንትሪም መሰጋገር መንግስቲ ድዩ ዋላ ግዚያዊ መንግስቲ ዝበሃል ዘሎ ከም ዝዳኸም ገይርዎ ብግምጣሉ ነቶም ህወሓትን ናቶም ሓይልን ከም ዝሕይል ገይሩ TPLF hardliners በዓል ደብረጽዮን ማለት እዩ ከምኡ ድማ ናይ TDF commanders መራሕቲ coordinated to strip the interim administration እዚ ነቲ ግዚያዊ ምምሕዳር ተቆጻጺሮም ኣለዉ እቶም መራሕቲ ናይ TDFን ናይ ህወሓት መራሕትን ይብሉ ኣለዉ ታደሰ failed ኩነታት ናቱ ድማ ኣይተዓወተን እዮም ዝብሉ ዘለዉ እዚ ኸዓ ግልጽ ዝኾነ ታደሰ ኣብ መጥቃዕቲ ከም ዘሎ ኢና ንርኢ ዘለና። ስለዚ ኣብዚያ እስከ እንታይ ኢሎም ነይሮም ኮራፕሽን ካሊእ TDF transformed into TDF ዝበሃል ድማ ናብ እንታይ ተቐይሩ ፕሮቴክሽን ራኬት ከምኡ ድማ ፎር ፖለቲኮ ሚሊታሪ ኤሊት ነቲ ህወሓትን ናይ TDF መራሕትን መጋበርያ ኮይኑ እቲ TDF ዝበሃል ድማ ነቲ ሰራዊት እውን ኣብ ምኽሳስ ይርከቡ ማለት እዩ። መን ፅሒፍዋ እዚያ ጌታቸው ረዳ ብፍቃድ ናይ ኣቢ ኣሕመድ ምዃኑ ድማ ፍሉጥ እዩ። ስለዚ ኮራፕሽን ታደሰ ኤክስፕሎይትድ ኮንትሮል ኦቨር እዚ ከም ትሪእዎ ዘለኹም ሕጂ እውን ንብብልሽውና እውን ይኸሶ ኣሎ ነቲ ናይ ኢንቨስትመንት ከምኡ ድማ ናይ መሬት ምሕደራ ንውልቃዊ ረብሓናቱን መህብተምን ከም ዝተጠቀመሉ ሓደ governance devolved into marginalized corruption ከምኡ ድማ ነቲ ምሕዳር ናቱ ከምኡ ድማ ነቶም ናይ ኤሊት ንመህብተምን ይጥቀመሉ ከም ዘሎን his presidency is described as ሰፊሕ ዝኾነ ክሲ ኢና ንርኢ ዘለና። እዚ ድማ እንታይ ኢሎሞ ታደሰ ወረደ ክመፅእ ከሎ ተቐንዲ ዕላማ እንታይ ነይሩ ንጌታቸው ረዳ ኣልዩ ኣብይ ኣሕመድ ንታደሰ ወረደ ክቕበል ከሎ እንታይ ገብር ነቲ ግዜያዊ ምምሕዳር ወሲዱ ነቲ ኤሊት ናይ ትግራይ መሊሱ ንሓትሕዱ ከም ዝባላዕ ንክገብሮ እዩ ነይሩ ዕላማ እንትኾነ ታደሰ ወረደ መንጎ መንጎ ክፃወት ከምዘየዋፅኦ ምስ ፈለጥ ኣብ መወዳእታ ምስቶም ህወሓት ክሰምር ይክኢሉ ምክንያቱ ከምታ ጌታቸው ረዳ
እስጋም ባሂቦም ከውፅዎ ከም ዝኽእሉ ስለ ዝፈለጠይ ምሳቶም ክርዕም ኪኢሉ እዚ ማለት ድማ ኣብይ ኣሕመድ ኣጀንዱ ኣይሰለጠን ስለዚ እንታይ ይገብር እዩ ንጌታቸው ረዳ መጋበርያ ናቱ ክሳብ መወዳእታ ስለ ዝተዋግየ ካብ መቐለ ተሰጊጉ ኣብይ ኣሕመድ ኣብ ሕቑፉ ገይርዎ ይኸይድ ኣሎ ደሞዝን ካልእን ሂቦ ማለት እዩ ታደሰ ወረደ ግን ኤግዛክትሊ ከምታ ናይ ጌታቸው ረዳ ክገብር ስለ ዘይከኣለ እቲኣቶም እውን ለቢሞም ስለ ዝፀንሑ ሕጂ መንጎ ምፅዋት ገዲፉ ወይ ምስ ትጋሩ ክኾን እዩ ወይ ድማ ምስ ብልፅግና ክኸውን እዩ ስለዚ ብብልፅግና ገጅፍ ክስ መፅይዎ ኣሎ ካብዚ ጉዳይ እዚ ናበይ ክኸይድ ይኸውን እቲ ጉዳይ ክንርኢና እዚ ኣብይ ኣሕመድ ኣብ ትግራይ ዝፍትኖ ዝነበረን ዝህቅኖ ዝነበረን ፅምዶ ከምዚ ሰዓሮ ኢና ንርኢ ዘለና ብታደሰ ወረደ ድፈትኖ እውን ኣይሰለጠን ስለዚ ኣብ መወዳእታ ኣብ ከምዚ ደረጃ ወሪዶም ከም ዘለው ነቶም ህዝቢ ንምሕጓስ ድማ ነቶም ኣይዲፒስ ነቶም ተፈናቂሎም ዘለው እውን ዝኾነ ነገር ክገብረሎም ከም ዘይከኣለ እቲ ኣብ ምስ ኣዲስ ኣበባ ምስ 4 ኪሎ ኮፍ ኢሉ ዘሎ ክገብር ዝግብኦ ዝነበረ ወላ ሓንቲ ግን ክገብር ዘይመረፀ እዩ ዝኸስስ ዘሎ ብዝኾነ እቲ ኩነታት ናበይ ገፁ ይኸይድ ከም ዘሎ ንምግንዛቡ ዝኣክል ኢና ንርኢ ዘለና ታደሰ ወረደ እዚ ረዳን ጻድቃንን ነታ ትግራይ ንምዕናው ዓጢቆም ዝተበገሱ ሓይልታት ኮይኖም ኣለዉ ኣብዚ እዋን እዚ ምናልባት ነዚኣ ከስማዓኩም ናይ መንጀሪኖ ቪድዮ ሓደ ግዜ ዝበለታ እያ ነይራ ኣብ ዝሓለፈ ግዜ እንታይ ኢሉ ይመሊሱ ብስምምዕ ብውዕል ኣልጀርስ መሰረት ዝተዋህቦም ቦታ እዮም ሒዞም ዘለው ካብ ወፃኢ ሒዞም እንተኮይኖም ክነረጋግፅ ንኽእል ኢና ግን ኣብ ውዕል ኣልጀርስ ዝበሎም እዮም ዘለው ኢሉ መሊሱልና ኣብ ናይ ኣፍሪቃ ሕብረት ናይ ድርድር ኣኼባ ግዜ ማለት ትኽክል ድሓን እቶም ዘይዝክርዎ ኣብ ዘለኩም በዓሉ የተወሰነላትን መሬት ትውሰድ በሰላም እንጨርስ የሚለውን ኢህአዴግ ስራ አስፈጻሚና እነዚህ አሁን የወጡ የሚባሉ ሽማግሌዎችን ጭምር ባሉበት በሙሉ ድምጽ የተወሰነው አንደኛው አስረጂ የነበረው የደህንነት ሹሙ ነው እንዲወሰድ በቃን ብሎ ፓርላማም ቀርቧል ታውቃላችሁ ራሱ የወሰነው ውሳኔ ግን እንዳይፈጸም 2 ዓመት ገደማ አንቆ ይዞታል ይሄ ከም ትሪእዎ ዘለኹም ኤርትራ ብውዕል ኣልጀርስ ብብይን ናይቲ ኣብ ሄግ ዝነበረ ቤት ፍርዲ ዝተወሰነላ ትውሰድ ኢሉ እቲ ባይቶ ናይ ኢህአዴግ ዝነበረ ወሲኑ እዩ ኣነ ንዑ እየ ዘተግብር ዘለኹ ይብል ነይሩ ስለዚ እዚ ናይቲ ማለት ፀሓፍካዮ ካብዚ ወፃኢ ኤርትራ ድያ ዘላ ኮይና ካብቲ ዝተወሰነላ ቦታ ወፃኢ ድያ ዘላ ኮይና ነቲ ዝተወሰነላ ንምትግባር ስለምንታይ ትሕንኩላ ኣለኻ እዚኣቶም ዝእመኑ ሓይልታት ከም ዘይኮኑ ደጊምና ደጋጊምና ንሪኦ ዘለና ኢና ስለዚ እቶም ናይ ህወሓት መራሕቲ ድማ በታ መልሓሱ የላ ጌሮም ይሃርመው ኣለዉ ኣፍሪቃ ሕብረት እናዳራደሩና እንዳሃለው ንሕና ግን በትውዕል መሰረት ወረርቲ ክወፁ ኣይትገብርን ዘለኻ ኢና ኢልናዮ ነርና ማለት እዩ ሕዚ ግን ንናቱ ፖለቲካ ክብል ክወርር ስለ ዝደለየ ማለት እዩ መሬት ትግራይ መሬት ኢትዮጵያ ዝተወረረሎ ኢሉ ቶም ባዕሎም ኣይተወረረን ኢሎም ዝተዛረቡ ተወሪሩ ኢሎም ድሕሪኡ ተዛሪቦም ኣለዉ ኤግዛክትሊ ዕላማ ግን ንምንታይ ምዃኑ ንጹር ይኾነልካ ማለት እዩ ከምዚ ኩነታት ሰብ ያ እቲ ጉዳይ ከምዚኣ ትመስል ካብ መዓልቲ ናብ መዓልቲ ሽንክርክር እናበለት ትኸይድ ፈፂም ካብ መትሓዚ ዘይብላ ስርዓት እያ ኣብዚ ጥቃና ወሪዳትና ዘላ ዝብልፅግና ዝበሃል ቀሊል ሃገር ከም ዘይኮነ ቀሊል ስርዓት ከም ዘይኮነ ሕማቕ ንምግባር ድማ ንምንታይ ርሕቀት ክኸይድ ከም ዝኽእልን ሕፍረት ዝበሃል ድማ ከም ዘይብሉ ተገንዚብና ኣለና ብኡ መጠን ተረዲና እንተኸድና ድማ ዝሓሸ እዩ ክብል ይደላ ኣነ ኦኬ ሕጂ ናብ ኤርትራ ገጽ Salam. Hello, my name is Azib. Hi there, my name is Sarah. Hello, my name is Asta. And I'm Rahel. Hi, my name is Salam. ከምዚኣ ትሪእዋ ዘለኹም ባንዴራ ናይ ኤርትራን ኤርትራዊ መንነትን ስኢልካ ብኣፍካ ጥራይ ዘይኮነስ ነዚ ኢንተርነት ተጠቂምካ ንዑ ንምድፋእ ኤርትራውያን ዝገብርዎ ዘለዉ ኢና ንርኢ ዘለና ካልኦት ኤርትራውያን ድማ ካብ ውሽጢ ዓዲ እዛ ቪድዮ እዚኣ ኣብ ኤርትራ ሉል ባሕሪ ኮነትን ዘላ ናይ ሉል ባሕሪ ካብ ካሊኣ ሓዊሶማ ዘለው ኣብ ማይኮ ሬከርድስ ዘላ እያ እዚ ቅዱስ ኤርትራዊ ዜጋ ናይ ብሓቂ ተስፋ ዝህብ እዩ ኣነ በዛ ነፍሰይ ቀልጢፈ ቃል ከኣቱ እኳ ይፈርህ እንደ ዘለኹ ግን ነዛ ፕሮጀክት ንሱ ዝገብራ ዘሎ እንድሕሪ ካብ መንግስቲ ፍቃድ ወሲዱ ዝገብራ ኣሎ ኮይኑ ኣብዚኣ ፕሮጀክት ናትና ኣይሆፕ እዚኣ ቪድዮ እውን ክትበፅሖ ጎፋንድሚ ጌርና ንሃገርና ንምፅባቕ ዓቕምና ከነበርክተሉ ንኽእል ሓሳብ ኣለኒ ሓሳብ ጥራይ ዘላት ንጌና ዝኾነ ይገበርኮን ከም ሓሳብ እያ ትመፀን ዘላ ሕጂ ስለዚ ነዚ ሓሳብ እዚኣ እትድግፍዋስ ከፅሓፉለይ ኣነ እዚ ጎፋንድሚ ኢልካ ገለመለ ኣይፈትዎን እንዴ ምክንያቱ ብዙሕ ነገራት እዩ ዝፈጥር ስለዚ ንሳቶም ነታ ፕሮጀክት እትያ
ክንገብራ ደሊና ኣለና ኢሎም ተኸታትነት ዘለዎ መንገዲ ሊንክ ኣቑሞም ሓግዘና እንድሕር ኢሎምኒ እዞም ተኸታተልቲ ናተይ ፅባቐ ናይ ኤርትራ ዝፈትው ስለ ዝኾኑ ክሕግዙ ይኽእሉ እዮም ዝብል እምነት ኣለኒ ናይ ብሓቂ ብተግባር ዝሰርሑ ዘለው መንእሰያት እዮም ዝመስሉ ዝሓለፈ እውን ኣብቲ ሓንቲ ህንፃ ከማ ገይሮም ፅቡቅ ገይሮም ኣነፂሮማ ነይሮም ዋን ቲንግ ኣት ታይም እናገበሩ ዝኸዱ ዘለው እዮም ስለዚ ነዚኣቶም ክንሕግዞም ከመይ ይመስለኩም ናትኩም ርእቶ ክሰሚዕ ደሊ እዛ ቪድዮ እዚኣ ቁርፅ ኣቢልኩም ተብፅሕኩምሎም ድማ ንሳቶም ክሰምዕዋ ይኽእሉ እዮም ደስ እናበለና ብሓደ ክንሕግዝ ንኽእል ኢና ኣብ ደገ ዘሎ ፅባቐ ናይ ሃገሩ ክፅበቐሉ ስለ ዝደሊ ክሕግዝ ዝኽእል እዩ ካልአይቲ ድማ ካብ ውሽጢ ኤርትራ ዝመፀት ደብዳቤ ከንብበልኩም ጆርጅ ሓወይ ከመይ ውዒልካ እዩ ዘሎ ባና 5:20 ናይ ምሸት ኣሎ ሕጂ يعملي like أنا مرة رأيت حقي يصير like كنت أخسر مع خالي personally ما لديه كبرتي هبلي إجابي أخبرك إيش هذا أنت اللي مسكك تي connection بزحوس لازم نروحوا direct نجي وهنا تتسجل زلوا يعني كم زي أبتاز عملت إني بتاز خال كلهم زي عمل أختي بتحف وي بدمسي كم تي حبير كذا اللي خير الفامي من أختي ضيحتوني رات المسكك أنا زينات كاتقورو تنتناتاتي نابز عجي خمت كله لك بيني يكونن زي شيء تابن دا بيت موسيقاسي بس ناي بزحات ميدياتات زينة نسوت حاوي شيء زمت حاجة I was wondering like comes in أول بينا بينا تشيء زلمش تناتكاس تقبل interview يكون ولا normal تنتنا زيناسي بينو خن رخبوزنا زين خلكونا لك بينو دي روليز كون زي كلكونو أنا يفضلني يمكن كل جزء نسبات كل خلونا جورج باتمارو لينا يلوم عن تعلتنا يكمل زنا بلت نجحري لمسي أبي مو مستوانا وندي زلو بين مو هالقوي يبلوني هجي لك أفتوشتي مع زيناتي بنات كذا لومو لك تلاقي على قصة معيدة لك بمولو بتصوفف كم زمان باي حوي ليه حاكم باي حوي كون كحات سمعن تبلد بيزلا مولو يخاطر خبرنا موني كم مين سبا زكال نحكوين I don't know كم መቸም ነዛ ሓፍትና ሰሚዕኩም ኣለኹም ካብ ኤርትራ መልእኽቲ ብዙሕ ግዜ እንዲ ድመፀኒ ናይዛ ሓፍትና ግን ናይዛ ንእሽተይ ሓፍትና ኣዝዩ ደስ ስለ ዝበለኒ እቲ መልእኽቲ ድማ ናይ ኤርትራ ዘለዉ ብቐጥታ ክበፅሖም ስለ ዝደለኹ እየ ድምፂ ቁርብ ቀይርና ኢና እዚ ስእሊ ትሪኦ ዘለኹም እውን ኣይኮነን ብኤኣይ ጀነሬት ዝገበርናዮ እዩ ስለዚ ጀስት እቲ መልእኽቲ ጥራይ ናብ ሰብ ክመፅእ ጌርናዮ ምክንያቱ ንኩሉ ነገር ፕራይቨሲናታ ክንሕሉ ስለ ንደሊ በዚ ኮይኑ በቲ እንታይ ትብል ደላ እቲ መልእኽቲ ናትካ ክበፅሕ ከሎ እቶም ኣብ ኤርትራ ዘለዉ ምስ ብዙሕ ካልእ ጠርኒፎም እዮም ዝሸጥዎ ዘለዉ እያ ትብለኒ ዘላ ኣነ እኳ ኣይፈለጥኩን ዝሓፍተይ ደስ ምበለኒ ናይ በይነይ ናተይ ክግበር ዝኽእል ግን ድሓን ምስ ኣወል እውን ክዘራረብ እንዴ ካልእ መንገዲ ክፍጠር ዝኽእል እንድሕር ኮይኑ ዓዲ መስኮትኩን ኦርጋናይዝ ክገብሮ እንዴ ክሳብ ሽዑ ግን ነዛ መልእኽቲ ናብ ህዝቢ ቅሪብያ ኣለኹ ነቶም ኣብ ኤርትራ ዘለኹም ከምዛ ትብልዋ ዘለኹም ሓዳፊቱ ንበይና እንቶ ትገብርሎምሲ ደስ ምበለና ኢና ንብል ዘለና ድሓን ግን ኣብ ስራሕኩም ክናትወክማ ይንደለና ጠለብናታ ስለ ዝኾነ ንህዝቢ ኤርትራ እውን ክሰምዖ ስለ ዝደለኹ እየ ካብኡ ሓሊፉ ንኣወል ስዒድ እውን መልእኽቲ ነይርዋ ንሱ ድማ እቲ ናይ ኣወል ስዒድ ቪድዮታት ነዋሕ ስለ ዝኾነት ክሕፅረልኩም እቲ ናይ ኣወል ስዒድ ብጀካ እቲ ናይ ኣወል ዝገብሮ እቲ ካልእ ኣብ ህድሞና ዝወርድ ዘሎ ሲ ኣይንረኽቦን ዘለና ስለዚ እውን ነቶም ምስቲ ዝግበር እንተትገብሩልና ገዚና ምርኣናዮ ይብሉ ኣለዉ ሓደ ነዚ ናትና ናይ ዩቱብ ስራሕ ገንዘብ ከፊልኩም ትርእይዎ ምህላውኩም ዘለና ክብሪ ብወሰን እኳ እዩ ዘይብሉ ንዘረባና ገንዘብ ከፊልኩም ትሰምዕዎ ዘለኹም የቐንየለይ ክብለኩም ይደሊ ኣብ ደገዳ ብናፃ እናርኣዩ እኳ ዘየመስግኑና ዘለዉ ወ ዘመስግንዎ ኣለዎ ዝናተይ ትሕዝቶ ብፍላይ ብዙሕ ደገፍ ናይ ህዝቢ ኣለና ንኣምላኽ ነመስግን ኢና ግን ኣብ ውሽጢ ዘለዉ ግን ነዚ ዘረባና ገንዘብ ከፊሎም እዮም ዝሰምዕዎ ስለዚ ንምንታይ ተገዳስነት ከም ዘለዎም ሕሉፍ ተገዳስነት ሰብ ንደርፍን ፊልምን እምበር ከምዚ ኣይመስለኒ ነይሩ ግን ታንኪዩ ህዝቢ ኤርትራ ዝለዓለ ነቕሓት ከም ዘለዎ ኩሉ ሰብ እዩ ዝምስክረሉ ስለዚ ኣብዚ እውን ንርኢ ኣለና ናይ ብሓቂ የቐንየለይ ዛ ክብርቲ ሓፍተይ ነዛ መልእኽቲ ድማ ኤርትራ ዘለኹም ተሰሚዕኩማ ተሓገዝኩሞም ፅቡቕ እዩ ብርግፅ ነቲ ህዝቢ ድሌት ተማላእኩምሉ ንስራሕ እውን ፅቡቕ እዩ ንሕና ድማ በዚ መንገዲ ጌርና ናባኹም ኣብፅሕና ኣለና ናይ ሎም ሃረሳብ ዝኽኑ ዲና ላይክ ግበሩ ሸር ግበሩ ሪቶኹምን ሓሳብኩምን ግደፉ ነዛ ሓፍትና ድማ መርቑልና ብኣቢልኩም ድማ ኣብ ኤርትራ ዘለዉ ኣሕዋትኩምን ኣሓትኩምን ሰላም በሉልና ክንብል ንደሊ ንዓውን ሰላም ምናልባት ተበፂሓ ትክዛ ቪድዮ እውን ኣይትፍለጥንያ ናበልና ክንሰናበተኩም ኢና ቴንክ ዩ ቨሪ ማች ምዝያ ክንገትፈኩም ህዝቢ ኸቲቱሎ ናብ ጎንኻ ዓወታትናያ
ፍጹም ዝባሕረረ ወሳኒ ሎሞ ዕሱብ ሰራዊት ወምስከሎ ዘይብሉ